ክቡር ህዝቢ ኤርትራ፣ እዚ ፈነወ ንጋባእ ደቂ ሃገር ሓድነት ኣብ ብዙሕነት እዩ። ዕማሙ ወትሩ ናትካ ናይቲ ዘይሕለል ጅግና ተቓላሳይ ህዝቢ ድልየታት ንምዕዋት፣ ኩሉ ኣብ ልኡላውነት ሃገሩ ኣሚኑ ኣንጻር ኩሉ መዳያዊ ኣሉታዊ ጉዕዞ ኣይተ ኢሳያስ ኣፈወርቂ ዝምራሕ ህግደፍ ኣብ ሓደ ሰፊሕ ሃገራዊ ፖለቲካዊ ግንባር ተጠርኒፉ ምእንቲ ሃገሩ ክቃለስ ዝከኣሎ ተራ ምጽዋት እዩ። ነዚ ዝተጠቕሰ ንምንታይ ንቃለሶ ንምብራህ ናብ ድሕሪት ምልስ ኢልና ክንርእዮም ዝግብኡና ታሪኻዊ ኣመጻጽኣን ዘስዓቦ ህልዊ ኩነታት ህዝብናን ሃገርናን ክንጠቅስ ይድለ። ስለዝኾነ ናይ ሎሚ ርእሰ ወግዕና እቲ መሰረታዊ ኣንጻር ኣይተ ኢሳያስን ጉጅልኡ ህግደፍን ዘቃውመናን ዘቃልሰናን ምኽንያታት እንታይ እዩ ዝብል ይኸውን። ነቲ ኣብ ላዕሊ ንምንታይ ተቃውሞ ዝብል ሕቶ ክምልስ፣ እቲ ቀንድን መበገሲ ጸገማት ህዝብና ዝኾነን ቀዳማይን ዓብን ሕቶ ስለ ዝኾነ እዩ። እቲ መልሲ፣ ኢሳያስ ኣፈወርቂ ብዘይካ ናይ ባዕሉ ሓሳብ ኣብ ትሕቲ ዝኾነ ይኹን ኩነታት ናይ ካልኦት ተቓለስቲ ሓሳባት ዘየእንግድ ስለ ዝኾነ እዩ። እቲ ቀንዲ መበገሲ ናይዚ ኩሉ ሽግር እዚ እዩ። ነዚ ርእሰ ወግዒ እዚ ኣብ ክልተ ከፊልና ክንርእዮ ኢና። ቀዳማይ ኣብ ግዜ ሰውራ፣ ካልኣይ ድሕረ ምጉንጻፍ ናጽነት ሃገር። እዘን 52 ዓመታት ዘጠቓለለ ይኸውን። ኢሳያስ ኣፈወርቂ ኣብቲ ሰራዊት ሓሙሽተ ክፍልታት ቃልሱ ንምዕራይን ንምውዳቡን ዝተላዕለ ብእስላሕ ወይ ከዓ ምዕራይ ገድሊ ምንቅስቃስ ኣብ 1969 ኣብ ዝተኻየደ ኣኼባ ካብ ኩለን እተን ተሳተፍቲ ውድባት ብምሕባር ቅያዳ ኣልዓማ ወይ ከዓ ጠቕላሊት መሪሕነት 38 ዝኣባላታ ናብ ሃገራዊ ጉባኤ 1971 እተብጽሕ ክትስራሕ እንከላ፣ ኣባል መሪሕነት ናይ ፖለቲካዊ ጉዳያት መደብ ዝተዋህቦ ሰብ ነይሩ። ግዜ ኣይወሰደን። ካብ ቅያዳ ዓማ ተፈንጪሉ ሰልፊ ናጽነት ዝብል ውደባ ፈጢሩ። ንሕናን ዓላማናን ዝብል መበገሲኡ መግለጺ ጽሒፉ። ኣብ ዘቕረቦ ገለጻን መነጸሊኡ ምኽንያት ካብ ቅያዳ ዓማን ኣሕዋትና ክርስትያን እናተሓርዱ ወገናውያን ምእንቲ ከይንበሃል ኣዒንትና ዓሚትና ስቕ ክንብል ስለ ዘይንኽእል ኣብ መንጎ ዓማን ኣብ መንጎ ጸላእን ኣብ በሊሕ መላጸ ኮፍ ኢልና ኣለና ይብል። እዚ ኣበጋግሳ እዚ ንህዝቢ ኤርትራ ኣብ ክልተ ከገምዖ ዝሃቀነ ነይሩ። ኢሳያስ ነቲ ዝበጽሖ ስልጣን መሪሕነት ኣብ ዓማ ኣብ ክንዲ ከምቲ ሰራዊት ዝተበገሶ ኣብ ምዕራይ ጉድለታት ውድብ ዝጥቀመሉ፣ ካብኡ ተነጺሉ እቲ ዝተጠቕሰ ሰልፊ ናጽነት ዝብል ውድብ ሰሪሑ። ዘኸተሎ እንታይ ነይሩ? ምህራምን ምድምሳስን፣ መንካዕ ወይ ከዓ ሕሉፍ ጸጋም። ቀጺሉ ምህራምን ምድምሳስን፣ ሕሉፍ የማን። ኣብ ኮቴሽንስ፣ ኣብ ጥቕሲ እየ ዘቕርቦ ዘለኹ፣ እቲ መንካዕ ዝብልን እቲ ሕሉፍ የማን ዝብልን። ሰልፊ ናጽነት ብEPRP፣ Eritrean People's Revolutionary Party፣ ሕቡእ ሰልፊ ምቕያር። ብዘይካ ምሩጻቱ ካልኦት ጀጋኑ መራሕቲ ሰራዊት ይኹኑ ተጋደልቲ ዘይፈልጥዎ ውሽጣዊ ውደባ ነይሩ። ነባሪ ሕልሚ ኢሳያስ ንኤርትራ ምስ ኢትዮጵያ ምሕዋስ ብምንባሩ፣ ካብ ዝተፈላለዩ እዋናትን መድረኻትን ብዝተፈላለዩ መገድታት ክዋገየሉ ዝጸንሐ እዩ። እዞም ዝጠቕሶም ዘለኹ መርትዖታት ዘለውዎም ምስ ኢትዮጵያ ብቐጥታ ይኹን ኣብ ወፃኢ ኣብ ዝተፈላለዩ ሃገራት፣ ብፍላይ ኣብ ምብራቕ ጀርመን ምስ ብርሃኑ ባይ ዝተኻየደ ዘተ፣ ውፅኢት ናይቲ ዘተ ከዓ ናብ ሊዮኒድ ብሬዥነቭ ዝተላእከ ዝኣመሳሰሉ ጭብጥታት ኣለዎ። ሕጂ ኣብ ውሽጡ ተንቲንና ንምእታው ኣይኮነን። ብዙሕ ካብ ህዝብና፣ ብፍላይ ከዓ ተቓለስቲ ናይ ህዝባዊ ግንባር ይኹኑ ተጋድሎ ሓርነት ኤርትራ ዝፈልጥዎ ስለ ዝኾነ፣ ኣብ ውሽጢ ኣቲና ምትንታኑ ስለ ዘየድሊ እየ ዝሓልፎ ዘለኹ። ስለ ዝኾነ ሕልሙ ፈሊጦም ዝተንቀሳቐሱ ተጋደልቲ በብምኽንያቱ ተሃሪሞም። ታሪኹን ጉዕዞኡን ዝፈልጡ ተቓለስቲ በብግዚኡ ተቐሪሞም። ንሕልሙ ኣብ ምትግባር ዝሰርሑ ምሩፃቱ እናሓረየን እናዕበየን መፂኡ። እቶም ከገልግልዎ ዝተሓርዩ ናቱ ልዕልና ስብእነት ወይ ከዓ ፐርሰናሊቲ ካልት ኣብ ተጋደልትን ኣብ ህዝብን እናሃነፁ እናገበልዎ መፂኦም። በዓል ፍሉይ ሓሳብን ፍልጠትን ብዘይክኡ ኣብ ሰውራ ኤርትራ ክሓስብን ክመርሕን ዝኽእል ሰብ ከም ዘየልቦ ብምምላኹ፣ ፍጹም ካሊእ ተቓላሳይ ዘቕርቦ ዝተፈልየ ሓሳብን ኣረኣእያን ክጭፍልቕ ነይርዎ። ነቶም ተቓለስቲ ብኣካል ከየጥፈአ ንኣተሓሳስባኣቶም ክድምስስ ዘይከኣል ድማ ነይሩ። ኣተሓሳስባታቶም ናብ ተጋደልትን ህዝብን ከይለሓመ ክጠፍኡ ነይርዎም። ህዝባዊ ግንባር ኣብ ትሕቲ መሪሕነት ኢሳያስ ኣፈወርቂ ኣብ ከምቲ ዝተገልጸ እናሃለወ፣ እቲ ጅግና ሰፍ ዘይብል መስዋእትነት እናኸፈለ ሃገሩ ነጻ ኣውፂኡ። ካልኣይ ነጥቢ፣ ኣብ ከምዚ ፖለቲካዊ ኩነታት ሃገር ነጻ ወፂኣ፣ ህግደፍ ውላድ EPRP ተሰሪሓ፣ ተጋዳላይ ብተስፋ ሃገሩ ኣብ ምህናጽ ተበጊሱ፣ ሓድሽ ወለዶ ብኹሉ መዳያት ተኸቲልዎ፣ ኢሳያስ መሰጋገሪ መሪሕነት ኮይኑ ቀጺሉ። ንሱ ማለት ድማ ኩሉ እቲ ዝሓለሞ ዘተግብረሉ ናይ ሃገር ስልጣን ተቖጻጺሩ። እዚ ኸ እንታይ ኣኸቲሉ? ዘድለዮ ንኸተግብር ተጋዳላይን ህዝብን ቅሳነት ስኢኑ፣ ኣብ ሓድሕዱ ዘይምትእምማን ብምፍጣር፣ ኣብ ትሕቲ ሃገራዊ ድሕነት ዝቆጻጸሮ ፍርሕን ሽቑረራን ክነብር ተገዲዱ። ፖለቲካዊ ፍታሕ ክግበረሉ እናተኻእለ፣ ብስመ ዶብ ጸላኢ ብምፍጣር ኣብ ከቢድ ውግእ ብምእታው፣ ብዓሰርተታት ኣሽሓት ተጋደልትን ዋርሳይ ሓድሽ ጅግና ወለዶን ተሰዊኦም ተሳዒርና። ዓለም ኣትዩ ውግእ ከይቅጽል ጠጠው ኣቢልዎ። እታ ኢሳያስ ባዕሉን ብቓሉን ዝበላ እጠቅስ። ምስ ወያነ ሓንቲ ባልዶንጓ ተማቒልና እናበላዕና፣ ዝማረኽናዮ ብረት እናተማቐልና፣ ብኪኖ ትግራይ ምእንቲ ኢትዮጵያ ተቓሊስና ዝበላ ህወሓት ሓዳስ ጸላኢት ኮይና ቀሪባ። ውጽኢቱ ኣብ ጉዳይ ሓፈሻዊ ምሕደራ ሃገር፣ ኣብቲ ብስም ዶብ ዝተላዕለን ዝተኻየደን ውግእን ዝተፈለየ ኣረኣእያ ዘጥረዩን ንምእራሙ ዝተበገሱን ኣባላት መሪሕነትን ካልኦትን ተኣሲሮም። ንሓቀኛ ሓሳባትን ኣረኣእያታትን እቶም ኣባላት መሪሕነትን ካልኦትን ናብ ህዝቢ ዘንጸባረቑ ጋዜጠኛታት ተኣሲሮም። ካብ ኢሳያስ ዝተፈለየ ሓሳብ ዘጥረዩ ብዙሓት ተኣሲሮምን ደስኪሎምን። እዚ ኩሉ ህዝቢ ኤርትራ ዝኸፍሎ ዘሎ በዚ ብዘይካ ሓሳበይን መደበይን ካሊእ ዝእንገድ የልቦን ዝብል ኢሳያስን ጉጅልኡ ህግደፍን እዩ። ብሰንኪ እዚ ምልካዊ ኣተሓሳስባ እዚ ንኤርትራ ብኩሉ መዳያት ክሃንጽዋ ብቕዓታት ዘለዎም ብኣሽሓት ዝቑጸሩ ሰብ ሞያ፣ ምሁራት፣ ተመራመርቲ፣ ለባማትን ምኩራትን ደቃ ብምስኣን ብግቡእ ትምህርቲ ቀሲሙ፣ ሰልጢኑ፣ ዓጢቑ፣ ግቡእ እናተኸፍሎ በዓል ሞያ ሰራዊት ከይትሃንጽ ብዘይውግኡ ዝመውትን ብካብ ዓዱ ዝርሕቕን መንእሰያ ትሳቐ ኣላ። ናብ መዛዘሚኡ ክምለስ እምበኣር፣ ንኢሳያስ ኣፈወርቅን ኣተግበርቲ መደባቱን እንቃወሞምን እንቃለሶምን ምልካዊ ኣካይዳኣቶም ብምቕጻል፣ ንዝተፈላለዩ ሓሳባት ክሳዕ ክንደይ ንሃገር የማዕብሉ ብዘየገድስ፣ ብዘይካና ካሊእ የልቦን ጸሚሞም ስለ ዘየእንግዱን ስለ ዝጭፍልቑን፣ ቃልስና ህዝብና ነቲ ነቒሕሉ ይኣኽለኒ ብምባል ስቕትኡ ሰቢሩ ክለዓል። እዚ ዘስዓቦ ቁጠባ ዓንዩ፣ ብዘይካ መሳርሕቲ ህግደፍ ህዝቢ ደኽዩ፣ ደቁ ብብዙሕ ኣሽሓት ዘይግመት ዓጸቦን ሞትን እናሰገሩ ብሰላም ተማሂሮምን ሰሪሖምን ክነብሩለን ዝኽእሉ ሃገራት ከናድዩ በሪሶምን ይቕጽል። እምበኣር እቲ ቀንዲ መለክዒ ምልኪ ናይ ኢሳያስ ኣፈወርቅን ጉጅልኡን እቲ ፍጹም ሃገር እትህነጸሉ ዝተፈላለየ ሓሳባት ናይ ተቓለስቲ፣ ናይ ምሁራት፣ ናይ ሰብ ሞያ፣ ናይ ብሉጻት ህዝቢ ናይቲ ሃገር፣ ናይ ሰፊሕ ህዝቢ ከእንግድ ስለ ዘይከኣለ፣ ስለ ዘይደሊ፣ ብምጥቕላል እቲ ቀንዲ ዕላማ ናቱ ነጊሩና። ንሱ ኸኣ እንታይ እዩ? ካብቲ ቅድም ዝበልናዮ ጀሚሩ ስልጣን ድሕሪ ናጽነት ኣብ ዝተቖጻጸረሉ ሃገራዊ ባይቶ ኣብ ዘይብላ ሃገር ባዕሉን ጉጅልኡን ኣብ ዝውስንሉ፣ ምእንቲ እቲ ህዝብን ሃገርን ህዝቢ ግደ ኣብ ዘይብሉ፣ ኣብ ዝውስንሉ፣ ኣብቲ ደጊሙ ዘረጋገጸልና ሓደ ወያኔ ክትጠፍእ እያ፣ ክልተ ህዝቢ ኤርትራን ህዝቢ ኢትዮጵያን ሓደ ህዝቢ እዩ፣ ሰለስተ ኢትዮጵያ ክትትንከፍ ኣእዳውና ኣጣሚርና ስቕ ኣይንብልን፣ ኣርባዕተ እቲ መሪሕነት ናብ ኢትዮጵያ ካብ ኣተወ፣ I mean፣ እቲ ህዝቢ ሃገርን ኢትዮጵያ ካብ ኣተወ፣ እቲ መሪሕነት ከዓ ኢትዮጵያ እዩ ዝኸውን ኢሉና ማለት እዩ ብስመ ኣብይ። ብኣንፃሩ ግን ልዕሊኡ ኣብ ኢትዮጵያ ይኹን ኣብ ቀርኒ ኣፍሪቃ ክመርሕ ዝበሃል ዘየፍቅድ ስለ ዝኾነ ኢሳያስ ኣፈወርቂ መደያይቦ እዩ ዝሰርሕ ነይሩን ዘሎን ማለት እዩ። እቲ ዕንቅፋት ገይሩ ዘቕርቦ ዘሎ እምበኣር ንህወሓት እዩ። ስለ ዝኾነ ንሕና ኣብ ዘይምልከተና፣ መንእሰይና ኣብ ዝሃልቀሉ፣ ህዝብና ኣብ ዝደኸየሉ ውግእ ሰኺሉና ይርከብ ማለት እዩ። እዚ ከዓ ብክልተ ወገን እዩ የኽስረና። ብሃብቲ ህዝቢ፣ ህዝብና ኣብ ድኽነት እናነበረ ነዚ ውግእ እዚ ፋይናንስ ኣብ ምግባር ካብ ኢትዮጵያ ንሳቶም ከም ዝብልዎ ዘለዉ ብቢልዮናት ዝኽፈሎ እንተ ደኣ ኣልዩ ኣብ ጅቡኡን ጁባቶም ነዚ ከካይዱ ዝሃነጾም ኣባላት ህግደፍን እንተዘይኮይኑ ንህዝብና ዝረብሓሉ ንጣብ ሳንቲም ከም ዘየለ ብኩሉ ወገናቱ ዝረጋገጽ እዩ። ስለ ዝኾነ በዚ እቲ ኣብ ሽግር ኣለና ከም ህዝብን ከም ሃገርን እንብል። እቲ ቀንዲ ከዓ ካሊእ ኣማራፂ ዝኾነ ንኤርትራ ኩለመዳያዊ ረብሓ ክሰርሓላ ዝኽእል ብማሕበራዊ፣ ብቁጠባዊ ዕብየታ፣ ብዝምድናኣ፣ ዲፕሎማስያዊ ዝምድናኣ ምስ ከባቢኣን ምስ ካልኦት ሃገራትን እናሃለወ ብዘይካ ናይ ኢሳያስ ከም ንጉስ ማለት እዩ ናይ ካሊእ ሓሳብ ኣየእንግድን ስለ ዝኾነ እዩ። እንተተቐልቂሉ ከዓ ስለ ዝጭፍለቕ እዩ። እቲ ሰብ ዝጭፍለቕ ምእንቲ እቲ ሓሳብ ክጭፍለቕ እዩ። ስለ ዝኾነ ህዝብና ነዚ ኣለልዩ ቃልሱ ከትርር ይኣክል እምቢ ኢሉ ክለዓል፣ ንሱ ዝሰርሖ ስርዓት ንዕኡ ከገልግል እንተ ደኣ ኮይኑ ጥራሕ እዩ እታ ፍትሓዊት ዴሞክራሲያዊት ሃገር ክትስራሕ እትኽእል። እቶም ናብዚ ክበቕዑ ዝኽእሉ ደቁ ካብ ውሽጡን ካብ ዓለምን ተኣኪቦም ናይ ምስራሕ ዕድል ክረኽቡ ዝኽእሉ። ስለ ዝኾነ በዚ ኣጋጣሚ እዚ ተልእኾና ንህዝብና እቲ ኣብ ወፃኢ ዘሎ ምእንቲ ሃገር ቃልሱ ጠርኒፉ ሓደ ሃገራዊ ፖለቲካዊ ግንባር ክሰርሕ፣ ናይ ህዝብናን ሃገርናን ዲፕሎማስያዊ ሓይሊ፣ ንዋታዊ ሓይሊ ክኸውን ኢና እንጽውዕ። በቲ ካልኣይ ወገን ከዓ ህዝብና ነዚ ጉዳይ እዚ በፂሕዎ ዘሎ መበገሲኡን ኣለልዩ ይኣኽለኒ ኢሉ ክለዓል ኢና እንደልን እንፅውዕን ማለት እዩ። ካብዚ ሓሊፉ ኣብ ገዛ ነውርዶ ዝለዓል ሕቶታት፣ ክውሰኽ ዝኽእል መብርሂታት ወይ እውን ከምኡ ዝኣመሰሉ ነጥብታት ክቐርቡ ጽበ ማለት እዩ። ገዛ ናባኹም እዩ። ዳዊት ኣሎ። ወ ዳዊት፣ ኦኬ፣ ኢድካ ሓፍ ኣቢልካ። ሶሪ። ኦኬ፣ ኢልካ እንዲኻ? ሕራይ ዶ? ወ፣ ወ። ዘሩ ብጣዕሚ ጽቡቕ ትንተና፣ ጽቡቕ ገምጋም፣ ብጣዕሚ ክትብሎ ዝፀናሕካ ኩሉ ሓቂ እዩ። እሞ ንሕና ኣብዚ ሰዓት እዚ ሓንቲ ንሕቶ ክሓተካ ዝደሊ፣ ብዝያዳ ከነተኩረላ ንደሊ ኣብዚ ሰዓት እዚ ኣሎ። ቀፅል፣ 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 ፍፁም እዩ። እሞ ከዓ ንሕና ከም ኣቀራረብቲ ሽማግለ ክንፈልጣ ዘለና ሓንቲ ነገር ኣላ። እሳ ከም ሕቶ ክሓተካ እየ፣ ንሳ ክትምልሰለይ፣ ኣስፊሕ ኣቢልካ ክትምልሰለይ፣ ወይ ኣብዚ ገዛ ዘለዉ ከማን ካልኦት ክምልሱለይ። ኣነ ሓደ ነገር ክሓቶ ዝደሊ እንታይ መስለካ? ህዝቢ ኤርትራ፣ ጅግና ህዝቢ ኤርትራ፣ ካብ 3 ሚልዮን ንላዕሊ ዝኾነ ህዝቢ ኤርትራ መጀመርያ ክብገስ ከሎ ንምሉእ ነፃነተይ መተካእታ የብሉን ኢሉ ጀሚሩ። ተዓዊቱ ኸ፣ ተዓዊቱ፣ ኣብ ዓለምና ዘይተረኣየ ጅግንነት ታሪኽን ኣመዝጊቡ፣ ናፀነቱ ኣምፂዋ እዩ። ንክልቲኡ ንሙሉእ ዓለም ስዒሩ ይምፅዋ። እዚ ሓርበኛ ዝኾነ ሓያል ህዝቢ እዚ ክንሪኦ እንተ ደኣ ኮይና፣ ንሕና ኣብ ሕልና ተመርኪስና፣ ነዚ ኩሉ እዚ ጅግንነት እዚ ኣብ ኢድ ሓደ ሰብ ክውነን ክኢሉ። እዚ ድማ እንታይ የርእየካ መሰልካ? እቲ ድኽመት ሲ ኣበይ ምዃኑ ክንፈልጥ መታን ከረድኣና መታን ኢለ ዝሓትት ዘለኹ። ካብ 3 ሚልዮን ንላዕሊ ዝኣክል ህዝቢ ሲ ብሓደ ውልቀ ሰብ ከመይ ገይሩ ተሳዒሩ? እቲ ድኽመት ኣብቲ ካብ 3 ሚልዮን ንላዕሊ ህዝቢ ድዩ ወይስ ኣብቲ ሓደ ሰብ በሊሕ ስለ ዝኾነ እዩ? ነዚኣ ብሰፍሕ ዝበለ ክትገልፀለይ ምደለኹ። ፅቡቕ። ብሓፂሩ እዚ ሰውራ ኤርትራ ሰፊሕ ህዝቢ ዝተዋደቐሉ ቃልሲ ኣብ መጨረስትኡ ከመይ ኢሉ እዩ ኣብ ትሕቲ ሓደ ሰብ ክወድቕ ክኢሉ? እታ ሕቶ። እወ፣ ኣብ ትሕቲ ሓደ ሰብ ክወድቕ ክኢሉ ጥራሕ ዘይኮነ፣ ሕጂ እውን ወሓጥዮ ተወልኳ ትጎስሞ ኮይኑና፣ ክሳብ ሕጂ እውን ሓንቲ ነገር ክንገብር ኣይከኣልናን። እሞ በዚታት ስፋሕ ኣቢልካ ተገለፅካለይ። ፅቡቕ። ክሪአን ዝደሊ ክልተ ሰለስተ ነጥብታት ኣለዋ፣ ምስቲ ዝገለፅክዎ ዝተሓሓዝ እውን እዩ። ሓደ፣ ኣብ ህዝባዊ ግንባር ሓደ ሂሮ እናተሰርሐ መፅዩ። እዚ እቲ ዋላ ከይፈተና ክንውሕጦ ዘለና ሓቂ እዩ። ሓደ ሂሮ ወይ ከዓ ጅግና እናተሰርሐ መፅዩ። ብዙሕ መግለፂታት ይወሃቦ ነይሩ እዩ። ጌና ካብ እግሪ ተኽሊ ናይቲ ህዝባዊ ሓይልታት ዝብል ቃልሲ ክኸይድ እንከሎ፣ ኢሳያስ ኣፈወርቂ ዕላምኡ እንታይ ነይሩ? ዳር ገሊፀ ነይረ። ገና ዘይተዛዘመ ዕላማ ዘሎ እዩ። ካብ ቅያዳ ልዓማ ጥራሕ ኣይኮነን ተነፂሉ፣ ካብ ህዝባዊ ሓይልታት እውን። ምክንያቱ ንህዝባዊ ሓይልታት ክሳዕ ዝደልዎ ዓንዴል ይሓቕፉ ዝብሏ ዝጥቀመላ ምሳሌ ኣላ። ንህዝባዊ ሓይልታት ኢሉ ዝወፀ፣ ብዑስማን ሳልሕ ሳበ ዝተመርሐ ኣብ ስድሕ ዔላ ዝተወደበ ውድብ እዩ። ካሊእ እውን ሳልሳይ ውድብ ነይሩ፣ ከዓ ጉጅለ ነይሩ። እዚኦም ኢሳያስ ኣፈወርቂ ንሰልፊ ናፅነት መፀግዒ ገይሩ እዩ ወሲድዎ እምበር፣ ብሓቂ ንግንባር ምስራሕ ኣይነበረን። ነይሩ እንተዝኸውን ኣብቲ ዝተሰርሐ ግንባር እቲ ኩሉ ተጋዳላይ ሓንቲ ሃገር ነፃ ከነውፅእ ኣብ ሓሙሽተ መናጥቕ ክፍልታት ተፈላለና ክንቃለስ ኣይግባኣናን እዩ። ስለዚ ሓደ ሰራዊትን ሓደ መሪሕነትን እሞ እቲ ፖለቲካውን ወታደራውን መሪሕነትና ከዓ ኣብ ናፃ ዝወፀ መሬት ኤርትራ ክኸውን ኢሉ ተቃሊሱ፣ ነተን እውን ጨናፍር ኣተሓባቢሩ፣ 30 ናይ ኩለን ጨናፍር መሪሕነታት መርጅ ብምግባር፣ ብምፅምባር፣ 38 ዝኣባላታ መሪሕነት ሰሪሑ፣ ሓደ ከዓ ካብአን ኢሳያስ ኣፈወርቂ ነይሩ፣ ኣብ መሪሕነት ኣሎ ማለት እዩ። ኢሚዲየትሊ ተነፂሉ። ስለምንታይ? ምክንያቱ እታ ውልቀ ሕልሙ እትትግበረላ ምጥርናፍ ስለ ዘይኮነ ጥራይ። ስለዚ ካብዚኣ ተነፂሉ ናብዚ ዝበልናዮ ህዝባዊ ሓይልታት ዝብል ናይ ሰለስተ ውድባት ግንባር ኣትዩ፣ ኣብ መጨረሽኡ ከዓ ኣብ 75 ህዝባዊ ሓይልታትን ተጋድሎ ሓርነት ኤርትራን ስምምዕ ኣብ ዝገበራሉ ኣብ ካርቱም ብፅቡቕ ናይ ስምምዕ ነጥብታት ወፅየን ክነሰን፣ ነዚ ንሕና ኣይተሳተፍናዮን፣ ናይ ወፃኢ ጉዳያት እዩ ተሳቲፍዎ፣ ስለዚ ኣይንቕበሎን ኢና ኢሉ። ምክንያቱ ተመሊሱ ሓደ ግንባር ናይ ሰውራ ኤርትራ ክስራሕ ድልየቱ ስለ ዘይነበረ እዩ። ነዊሕ ዕላማ ነይሩ። ከመይ ኢላ እዛ ተጋድሎ ሓርነት ኤርትራ እትበሃል ንምሉእ ናፅነት ልኡላውነት ኤርትራ ከተጎናፅፍ እትኽእል ውድብ ትጠፍእ እዩ እቲ ዕላማ ነይሩ። ውልቀ ዕላምኡ እየ ዝብል ዘሎ። ስለ ዝኾነ ምስ ህዝባዊ ሓይልታት ተነፃፂሎም ማለት እዩ። ክሳዕ ዝተወሰነ እዋን ከይዶም በቲ ስምቲ ሃገራዊ እቲ ውድባዊ ጉባኤ ድሕሪ ምግባሮም ከዓ ህዝባዊ ግንባር ሓርነት ኤርትራ ኢሉ ቀፂሉ ማለት እዩ። ኣብ ውሽጢ እዚ ወላ ኣብ ኣኼባ ናይ መራሕቲ ህዝባዊ ግንባር እውን ኣፍኢምዎ ነይሩ እዩ። ምስ ኢትዮጵያ እንተኸድና እቲ ዝሓሸ እዩ። እቶም ኣብ ወፃኢ ዘለዉ ኣብ ክሳዕ እቲ ዝለዓለ ማእከላይ ባይቶ ናይቲ ፓርቲ ዝነበሩ ኣድቂቖም ዘይዛረብሉ ግን ገለ ብትብዓት በብንእሽቶይ ከውፅዎ ዝረአ ኣቕሪቡ ኣሎ። ድሕሪ ናፅነት እውን ከምኡ ኢሉ ኣቕሪብዎ ማለት እዩ። ስለዚ እንታይ ኮይኑ ነቶም ኣብዚ እቲ ምጥፋእ ናይቶም ዋላቶም ምስኡ ዝጀመሩ በዓል ሙሴ ዘለዎም መንካዕ ተባሂሎም ክህረሙ እንከለዉ ናይ ኣካያይዳን ናይ ኣተሓሳስባን ብኡ መሰረት ከዓ ኣካያይዳን ጌጋ ስለ ዝሪኡ ዝነበሩ ክእርሙ ስለ ዝደለዩ ናብቶም ዝርካቦም ብፃብዕ ዝቁፀሩ ተጋደልቲ እናወረዱ ስለ ዝመሃሩ እቲ ሓሳባት እቲ ከይምዕብል እዮም ተጨፍሊቖም እምበር ተጋደልቲ እዮም ምስ ፀላኢ እናተዋግኡ ኣብ መስርሕ ምስውኦም ኣይምተረፈን ነይሩ። ሓሳቦም ግን ክቕፅል እዩ ማለት እዩ። ስለዚ ክቁፀል ኣለዎ ኣቐዲሙ። ስለዝኾነ ከዓ እናጠፍኡ መፅዮም። እቶም ዝሰዓቡ ከዓ ካልኦት ብየሚን ካልኦት ከዓ በብሓደ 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 ዝጠፍኡ ከዓ ብዙሓት እዮም። ብዙሓት እውን ብምስክርነት ዝቐረቡ ኣለዉ። ስለዝኾነ ከምዚ እናበለ መፅዩ እቲ ፐርሰናሊቲ ካልት ወይ ከዓ ናይ ሓደ ሰብ ልዕልና ናይ ስብእነት ልዕልና እናተሃንፀ መፅዩ። ነዚ ዝሃነፅዎ ጉጅለ ኣለዉ። ነቲኦም ዝጠፍኡ ዘለዉ ብናቱ እሙናት እናተክአ ወላ እውን ኣብ ኣባላት እቲ ናይ ምንቅስቃስ ናይ መንካዕ ዝበልዎ ዝነበሩ ይቕሬታ ሓቲቶም ምስኡ ዝተፀግዑ ክሳዕ ሕጂ ናቱ ምሩፃት ኮይኖም ዘገልግሉ ኣለዉ። ኣብ መስርሕ እናነቕሕሉ ኣብ ዝኸዱ ከዓ ንሳቶም እውን ወይ ይእሰሩ ወይ ድስክሉ ካልኦት ሓደስቲ እናተኾስኮሱ ይመፁ ማለት እዩ። ብከምዚ እናመፀት እቶም ዝለዓሉ እሙናትን ልዕልኑ ከረጋግፁ ዝኽእሉ ዩኒክ ኣተሓሳስባ እዩ ዘለዎ ኢሎም ዝኣምኑ፣ በዚ መሰረት ከዓ ዝኹስኩሱ እሞ ኣብ ልዕሊ እዚ ብሃገራዊ ድሕነት ዝብልዎ ናይ ስለላን ቅንፀላን ጉዳይ ካብ ላዕሊ ክሳዕ ታሕቲ ነቲ ህዝቢ ኣብ ናይ ስለላ ሰኪዐት የንብርዎ ማለት እዩ። ብፅፅ ኢሉ ከይዛረብ፣ ወላዲ ምስ ውሉዱ፣ ሓው ምስ ሓፍቱ፣ ዓርኪ ምስ ዓርኩ ክላዘበሉ ብዘይኽእል መገዲ ሓኒቖም ሒዞም። ስለዝኾነ እዚ ሰብ እዚ ከም ሓደ ልዕሊ ኩሉ እናተሰርሐ እቲ ስልጣኑ እናተቆፃፀረ ኣብዚ ደረጃ እዚ በፂሕና ኣለና። ስለዚ ህዝብና ኣብ ግዜ ሰውራ ዝሓልፍ ዝነበረ ሽግራት ብዛዕባኡ ዝፈልጥ ብዙሕ እዩ ከም ህዝቢ። ይኹን እምበር ኣፉ ከውፅእ ይኽእል፣ ብጭቕ ክብል እውን ይኽእል ኣይነበረን። ሽግ ክንደይ ተሳሒቦም ሳሕል ተቐጥቂጦም እዮም። ደቂ ኣንስትዮ እውን ከምኡ ከካብ ዓደን ተሳሒበን ተቐጥቂጠን እየን፣ ተመርሚረን እየን። ከብቶም ንብረቶም ከም ዝጠፍእ ኮይኑ እዩ። ሲምፕሊ በዚ ክንጠቕሶ ዝፀናሕና ምኽንያታት ማለት እዩ። እቲ ዝተረፈን ዝሰፍሐን ህዝቢ ግን ብኸምኡ ይኮነን ዝፈልጦ። ስለ ዝኾነ ነቲ ጅግና ተጋዳላይ ኣብ ቅድሚኡ ዝሪኦ ዘሎ ህዝባዊ ግንባር ተጋዳላይ ዝዋጋእ ዘሎ፣ ዝዋደቕ ዘሎ እዩ ዝርኢ። ህዝብና ለባም ሓያል እኳ እንተኾነ ርህሩህ እዩ ከዓ። እዚ ሃገር ነፃ ምስ ወፀት ኩሉ ይትረፍ፣ ዝጠፍኡ ጠፊኦም ምእንቲ ሃገር ኢሉ ተሓጒሱ ተቐቢልዎ። እዚ ዘደንግፆ ሰብ ኣይኮነን ኢሳያስ ኣፈወርቂ። ስለ ዝኾነ ከዓ እታ ንሱ ዝመደባ ንክሰርሕ ቀፂሉ። ስለምንታይ ናይ መሰጋገሪ መንግስቲ ስልጣን ተዋሂቦ? እቲ ዝነበረ ፓርቲ ግቡእ ናይ ፓርቲ ጉባኤ ገይሩ ካሊእ መሪሕነት ዘይመረፀ፣ መሰጋገሪ ዝብል ሕቶታት ክለዓሉ ዝግብኦም ሕቶታት እዮም። ይኹን እምበር ኣብ ውሽጢ ሓደ ፓርቲ ንሱ ንዕኡ ዘገልግሉ ሰሪሑ ንሳቶም ብዘዕገብዎ መገዲ ክመርፅ ምርጫ እንተተገይሩ፣ ስለዝኾነ ከዓ ምራሕ ተባሂሉ ነቲ እናመርሖ ዝመፀ ኣክቹዋሊ ተመሪፁ ዘይኮነ ነቲ ክመርፆ ዝፀንሐ ብዘለካዮ ቀፅሎ ተባሂሉ ን5 ዓመት ተባሂሉ ንስሙ ማለት እዩ። ካብ ሽዑ ንደሓር ኣትሒዙ እዩ እንታይ ማለት እዩ ምርጫ ክብለና ጀሚሩ። ንዓና ጥራሕ ዘይኮነ ንዓለም ንባዕሉ ክንደይ ግዜ ብኢንተርቪውስ መዓስ እዩ ሃገራዊ ምርጫ ተካይዱ ኢሉ ዝሕተተሉ ዝመለሶ ንስኻትኩም ትዝክርዎ፣ ኩሉ ዓለምና ህዝብና ዝዝክሮ እዩ። ስለዚ ብከምዚ መገዲ እዩ ኣብ ስልጣን መፂኡ ንህዝብና ከዓ ኣብ ትሕቲ ስልጣን እዚ ክድደኽ ገይርዎ ዘሎ። ንሱ ሓደ ሰብ ሓንቲ ኦም ብዘይ ሰራውር ጠጠው ክትብል ኣይትኽእልን እያ። ኣብ ላዕላ ጨናፍር ክትሰርሕ፣ ኦማ ክድልድል፣ ኣቁፅልታ ክበዝሕ እንድሕር ኮይኑ ድልዱል ሰራውር ክህልዋ ኣለዎ ታሕቲ። ሓደ ምስቲ መሬት ቀጥ ኣቢሉ ደው ኣቢሉ ዝሕዛ፣ ክልተ ናብ ላዕሊ ማይን ማዕድንን ዘሕልፍ፣ ኣብቲ ቆፅልቲ ከዓ ምግቢ ተሰሪሑ እንደገና ነታ ኦምን ነቲ ሰራውርን እናመገበ እቲ ሰራውር ከስፋሕፍሕ ከም ዘለዎ፣ ካብቲ ቀንዲ ሰራውር ናብቲ መሬት ተዘርጊሑ ሄር ሩትስ እናሰርሐ ዝመፅፅ። በዚ እዩ ደልዲሉ ሒዙ ዘሎ ኢሳያስ ኣፈወርቂ። ስለ ዝኾነ እቲ ሰራውር ከዓ እታ ህግደፍ ዘርጊሓቶ ዘላ እዩ። እሱ ከዓ ብሃገራዊ ድሕነት ኣቢሉ ናብ ነፍሲ ወከፍ ኤርትራዊ እንታይ ይበልዕ፣ እንታይ ይሰቲ፣ ካበይ መፅዩ፣ ናበይ ከይዱ ኣፅኒዖም ይፈልጡ። ግዜ ኣይወሃቦም። ብከምዚ ደረጃ ኣብ ፍርሕን ኣብ ሽቑረራን ኣትዩ። እንድሕር ኣብ ፍርሕን ሽቑረራን ኣልዩ ኮይኑ ክገብሮ ዝኽእል ነገር ይሕፀር ኣሎ ማለት እዩ። ዕድመ ናይቲ መላኺ ከዓ እናቐፀለ ይኸይድ። ንሱን ሰራውሩን ሃለዋቶም ይቕፅል። ምእንቲ ሃለዋቶም፣ ምእንቲ ቀፃሊ ሃለዋቶምን ድሕነቶምን እዮም ጠጠው ኢሎም ዘለዉ። ምእንቲ ህዝቢ ኤርትራ ኣይኮኑን። ምእንቲ ህዝቢ ኤርትራ እንተዝኸውን ህዝቢ ኤርትራ ሃፍታም ሃገር ኣላቶ። ቀዳማይ ሃፍታም ህዝቢ ስለ ዘለዋ ብሓንጎል፣ ብኣካል፣ ብባህሊ፣ ብማሕበራዊ መነባብሮ ሃፍታም ህዝቢ ስለ ዘለዋ። ካልኣይ ስራሕ ዝለመደ ሰራሕተኛ ህዝቢ ስለ ዘለዋ። ሳልሳይ ዕቑር ሃብቲ ስለ ዘለዋ። ይኹን እምበር ካብ ትምህርቲ ተዓፊኑ ፀረ ምሁር፣ ፀረ ምዕብልና ዝኾነ ውልቀ መላኺ ሓኒቆ ኤርትራ ድሕሪ ኩሉ ዓለም ብኩለ መዳያት ክትስራዕ ኮይና ኣላ። ስለዚ ከምዚ ኢሉ እዩ እቲ ኣብ ሓደ ምልኪ ብሓደ ሰብ ዝግዛእ ምልኪ ወዲቓ ዘላ ኢለ ክምልስ። ካልኦት ተወሳኺ ርእይቶታትኩም እንተሃብኩም ፅቡቕ። ሳባ፣ ፍፁም እውን ኣሎ። መን ኢኹም ይቕድም ኢሉ ኣይደን። ደሓን ሃቦ ንፍፁም። ኖ፣ ኖ፣ ሳባ፣ ሳባ፣ ናትኪ እያ። ኦኬ፣ እንታይ መሲልኩም? ኩሉ ነገር ንሓደ ጠንቂ ከመይ ኢሉ ጀሚሩ ክንብል እንከለና፣ እዚ መራሒ እዚ፣ እዚ ኩሉ ዕድል ክረክብ ዝኸኣለ፣ እቲ ኣብዘን ክልተ ውድባት ዝተላዕለ ጉዳይ ናይ ምድፍፋእ፣ እዚ ንቑሕ ህዝቢ ምስ ሓይሉ ከሎ ሓቲቱ፣ ሕቶ ዘይኮነስ እግሪ እግሪ እንዳሰዓበ ንደቁ ሓቲቱ ማለት እዩ። ነዚ ሕቶ እዚ እቲ ሓቂ መልሱ ኣይረኸበን። እቲ ህዝቢ ክሳብ ዝዓቕሙ እንዳተኸታተለ ተቓሊሱ። ኣብዚ ቃልሲ እዚ እንከሎ ተጋድሎ ሓርነት ኣብ መንጎ ጠፊኣ ማለት እዩ። እዚኣ ናይዛ ውድብ እዚኣ ምጥፋእ እዩ። ነቶም ኣብ ህዝባዊ ግንባር ትሒም ዝበሉ ክጠፍኡ ዕድል ዝሃቦ ንኢሰያስ። እዚ ጉዳይ እዚ ከዓኒ፣ እዚ ጉዳይ እዚ ነቲ ህዝቢ ምጥፋኣ ጥራሕ ዘይኮነስ፣ ዳሕራይ ክትለዓል ከላም ጽቡቕ ገይራ ክትቃወም ስለ ዘይከኣለት ማለት እዩ። ዝትንክፎስ ኣይረኸበን ንኢሰያስ ማለት እዩ። እዚ ጉዳይ እዚ ኢሰያስ ኣትዩ። ኢሰያስ ምስ ኣተወ ንዓድና እቲ ህዝቢ ዕጡቕ እዩ ነይሩ። ከምቲ ዝበልኩሞ ግን ክትትንከፍ ኣይደለያን፣ ኣይሓተተን ማለት ኮይኑ ኣይኮነን። ኢሰያስ ሽንኳይ ነቲ ህዝቢ ክሕውሶ፣ ነቶም ስርዓቱ ከይሕወሱ፣ እቲ ባህርያት ናይ በረኻ መታን ክጽንክር ኣትዩ ንኹሉ ሰራሕተኛ ዋላ ስርዑ ጸንጺሉ ነታ ህግደፍ ዘላ ሕጂ ተኺልዋ ማለት እዩ። እዚ ክኸውን ከሎ ግን ሓይሊ ተቃዋማይ ብርቱዕ ነይሩ ተዝኸውን ኢሳያስ ኣይምረኸበን ዕድል። ክሳብ ሕጂ ክሳብዚ ዘለዎ ቦታ ዝበፅሐ ናሕና ናይቶም ተቃወምቲ ስንፍና እዩ። ሕጅም እቲ ባህርያት ናይ ተቃዋማይ ስለ ዘይተቀየረ ሓንቲ ነገር ትቕየር ያልኩም ኣይትሕሰቡ። ተቃዋማይ ንሃገሩ ክቐድም ኣለዎ። ኣብዚ መንጎና እዚ ባህርያት ናይ ኢሳያስ ኣሎ። እቲ ኣነ ኣነ ምባል ማለት እዩ። ሕጂ ንሕና እወ ኢሳያስ ሒዝዋ ኣሎ፣ እወ ኢሳያስ ድልየትና ይገብረና ኣሎ። ቀዳምነት ናይ ዓድና ጉዳይ ንቐድም። ክሳብ ሕጂ ምሽ ነቶም ኣብ ኢዱ ዘሎ ኣብ ዓዲ ነዞም ደገ ዘለና ስራሕና ገዲፍና ብዘይከ ስራሕና ከም ንዛረብ ይገብረና ኣሎ። ሕጂ ከምዚ ንጋባእ ንገብሮ ዘለና ኣድላይ ነጥቢ ዘድልየና ንዓና ንተቃወምቲ ዘደልድለና ብቀዳምነት ክንዛረብ ኣለና። ክሳብ ሕጂ ኣብታ ደረጃ እቲኣ ኣይበፃሕናን ዘለና። እቲ ህዝባዊ ግንባርም ከምኡ ስለ ዝነበረ እዩ ንኢሳያስ ክትንክፎ ዘይከኣለ። እቲ ደላይ ጥቕሙ ነቲ ተቓላሳይ እንዳቐተሎ፣ መንካዕ ድዩ ጸጋም ድዩ የማን እዩ ሽም እንዳተዋህበ ክቕተል እንከሎ፣ እቲ ሰራዊት ናይ ህዝባዊ ግንባር ኣብ ሓደ ተዝበጽሕ ነይሩ ኢሳያስ ኣይማእተወን። ሕጂ ንሕና ተድልየና ብምንታይ ኢና ንጥርነፍ ክንፈልጥ ኣለና። ዘረባ ጓል ዘረባ እንዳጸበልና ንኢሳያስ እንዳረገምና ግን ኣብ ዝኾነ ክንከይድ ኣይንኽእልን ኢና። ናይ ኢሳያስ ዕላማ ጥራሕ እዩ ሸቱ እንዳወቕዐ ዝኸይድ ዘሎ። ሕጂ እንታይ ኮይኑ እዩ ጸኒሑ ዘይኮነስ እንታይ ኮይንና ኢና ፋሕ ንብል ዘለና ክንብል ኣለና። ናህና ዘይምጥርናፍ እዩ ንኢሳያስ ኣጽኒሕዎ ዘሎ ኢለ እየ ዝኣምን። ኦኬ፣ ቴንክ ዩ። ጽቡቕ፣ ጽቡቕ ሰባ። ፍጹም? ኣነ እውን ተወሳኺ ምስዚ ናይ ሳባ እዩ ትርኢተይ። እታ ነጥቢ እቲ መሰረታዊ ኣንጻር ኢሳያስን ጉጅልኡን ህግደፍን ዘቃውመናን ዘቃልሰናን ምኽንያት እንታይ እዩ? ንምንታይ ኢና ንቃለስ ዘለና እያ እታ ኣርእስቲ። ግን ኣብቲ ዳዊት ዝበሎ መጀመርያ ክምለስ እንድሕር ኮይነ፣ ኣብ ክልተ መቒልና፣ እቲ ጅግና ህዝቢ ኤርትራ ን30 ዓመት ብረታዊ ቃልሲ ኣካይዱ ናጽነቱ ኣረጋጊጹ፣ ናጽነቱ ኣረጋጊጹ እቲ ህዝቢ። ሕጂ what happened ብድሕሪ? ኣብዚ ንኣብነት ኣብቲ ታሪኽ ናይ ብረታዊ ቃልሲ እንተ ደኣ ክንዛረብ ኮይንና፣ ክልቲኡ ውድባት እኮ ዝተመሳሰለ ታሪኽ እዩ ዘለዎ። እንድሕር ኢን ዲቴይል ኣብ ውሽጢ ኣቲና ክንዛረብ ኮይና፣ ኣብ ተወሰነ ግዜ እቲ ህዝባዊ ግንባር ወይ ከዓ እቲ ህዝባዊ ሓይልታት ቅድሚ ህዝባዊ ግንባር ምዃኑ ተደፊኡ ኣብታ ሕማቕ ናይ መጨረሽታ ነጥቢ በፂሑ ነይሩ እኮ እዩ። ካብኣ ወፂኦም ተቓሊሶም ዓብዮም ንዓና ሰጒጎምና። ሕጂ ከምታ እሶም ኣብታ ፀባብ ኣትዮም ከለዉ ስትራቴጂ ኣውፂኦም እንደገና ተበጊሶም ዓብዮም ዝተዓወቱ፣ ንሕና ምስ ተደፋእና ግን ከምኡ ክንገብር ኣይከኣልና። ንሕና ኣብ ኣርባዕተ ኢና፣ ብሓሙሽተ፣ ብሽዱሽተ ተመቒልና። ሕጂ ድማ እዘን ተቃወምቲ ተባሂለን ዝንቀሳቐሳ ዘለዋ መብዛሕተን በቶም ካብተን ጉጅለታት እቲአን፣ ኣብተን ጉጅለታት እቲአን ዝነበሩ ዝምርሓ ወይ ከዓ ዝነቕሓ እየን። ስለዚ ንሕና፣ ኣነ ዓንተወይ እውን ኣኼባ ከይተጀመረ ከሎ ቁሩብ ኣምሉቕ ኣቢለልካ ነይረ። ኣነ ነዛ ሕቶ ተሓቲታ ዘላ ክንምልሻ ንኽእል ነቲ ዝሓለፈ ታሪኽ ከም ረፈረንስ ምስ እንጥቀመሉ ጥራይ እዩ። እንታይ ዓይነት ሰብ ከም ዝነበረ፣ ከምዚ እኮ እዩ ነይሩ ቀደም እውን፣ ከምዚ እኮ ገብር ነይሩ እዩ ክንብል ንኽእል ኢና። እንተዘይኮነ ግን እዛ ክንፈ ተኸስተ ኸዓ ይመስለኒ ዝፀሓፋ፣ ኩሉ ህዝቢ ኤርትራ ነዚኣ ኣብዚኣ ረጊፁ ክቃለስ ኣለዎ። እዚአን እየን። ድሕሪ ነፃነት what happened? እንተዘይኮነ ቅድሚ ነፃነት ከምዚ ዝበልክዎ ኣባናስ ነይሩ እንዲ ከምኡ ኣይነበረን እንዲ ተገላዕነት ኤርትራ ነይሩ እንዲ። ሃሉል ኢልና ዶ ኣይወቃዕናን ኢና ንሓደ ምንቅስቃስ፣ የሚን ኢልና ዶ ኣይወቃዕናን ኢና ንሓደ ምንቅስቃስ፣ ንእንዳሰበ ክቢብና ብተማራት ኣዴባራ ኣጥፋናዮም እንዲና፣ ኣብ ውሽጥና ምእሳር ኣይነበረን እንዲ ነይሩ እምበር። እዚ እሱ ረፈረንስ ክሕተት ከሎ ሕቶ ከም ሕቶ ዝመለስ ነገር እዩ። ሕጂ ግን what happened to Eritrea? እንታይ ኮይኑ እቲ ህዝቢ? ኣብዚኣ ጠቒስዋ ዘሎ ሲ ገሊኡ ብኽያት ደምፃልካ ነገራት ጠቒሱ ኣሎ ክንፈ። ዳሕራይ ከዓ እንተ ደኣ ነቶም ሰባት ሰሰሚዕና ክስቶ ከም ዝብል ኣሎ፣ ክስቶ ከም ዝብል ኣሎ ንብል ኮይንና፣ ነዞም ከም ውድባት ቆይሞም ዘለዉ ንዓና ኣይከዕብየናን እዩ፣ ኣብ ዕላማና እውን ከብፅሓና ኣይኮነን። ምክንያቱ ሓደ ሰብ ንዘርኡ ክዛረቦ ከሎ እንታይ ዓይነት ዘረባ ዝዛረብ፣ ተመሊሱ ንፍፁም ክረኽቦ ከሎ እንታይ ዓይነት ዝዛረብ፣ ተመሊሱ ንዳዊት ክረኽቦ ከሎ እንታይ ይዛረብ፣ ኣብ ግብሪ ንሪኦም ኣለና። በለፅ፣ ተበለፅቲ ከም ነፋሒቶ ብዝረገፅዎ ሕብሮም ዝቕይሩ እዮም መብዛሕትኦም። ግን ንሕና እዛ ሳባ ክትብላ ዝፀንሐ ንሳ እታ ንዓና ነዚ ምንቅስቃስ እዚ እተዐውቶ ኣብ ሓደ ከተምፆም ትኽእል ነቶም ዝንቀሳቐሱ ዘለዉ ንሳ እያ። ብዘይካ ንእስያስ ምስጓግ ወይ ከዓ ንህግደፍ ምፍራስ ካልእ ዕላማ ኣለዎም ዶ? ኣለዎምን ፈረቓን። እሱ ድማ ኣብ ስልጣን መፂኦም ከምኡ ናይ ምዃን ዕላማ ኣለዎም ኩሎም፣ ኩሎም። ስለዚ ሲ ኣብዚኣ ነተኩር ንሕና። ድሕሪ ነፃነት what happened ንንገሮ፣ ይፍለጦ እቲ ህዝቢ፣ ብፍላይ እቲ ብዓዲ ዘሎ። ንኣብነት ወደይ ተሰዲዱ ገንዘብ ስለ ዝሰደደለይ፣ ገዛ ስለ ዝሃነፅኩ፣ ዋላ ሓንቲ ብዛዕባኡ ይዛረብ የለኹ። ደቀይ ኣብ ባሕሪ ከይዶም ይጥሕሉ ስለ ዘለዉ፣ ዋላ ሓንቲ ብዛዕባኦም ይዛረብ የለኹ። ኣብቲ ዓዲ እቲ ሓረስታይ ክሓርስ ኣይክእልን፣ እቲ ሰራሕተኛ ክሰርሕ ኣይክእልን፣ እቲ ተምሃራይ ክመሃር ኣይክእልን፣ እቲ ዓዲ ዘሎ። ንሕና ኢና ክንገልፀሎም ዘለና። በዚ መግለፂ እዚ ክኸይድ ኣለዎ፣ እዚ መግለፂታት እዚ። እዚ ነተን ውድባት ከዓ ነዘን ዝንቀሳቐሳ ዘለዋ ነዚ ካብ ንጋባእ ዝወፅእ ዘሎ ከም ዝዛረባ ክገብረን ይኽእል እዩ። ነዚ ካብ ንጋባእ ዝወፅእ ዘሎ ከም ዝዛረባ እንድሕር ገይርወን ድማ ናይ ርእይቶ ፍልልይ ከም ዘይብለን እንተ ደኣ ፍቓደኛታት ኮይነን ክርእዮ ይኽእላን። እንተዘይኮነ ግን፣ ኣነ ከም ዝረኣየኒ ዘሎ እንድሕር ኮይኑ ብዙሕ ናብቲ ድሕሪት ዝተገብረ ታሪኽ ከምዚ ዝገብር ነይሩ፣ ከምዚ ዝገብር ነይሩ ንዝብል ከም ረፈረንስ ጥራይ ንጠቐመሉ እምበር ናይ ኩሉ ግዜ መዛረቢና ኣይኹን፣ ኣይኹን። ምክንያቱ እታ ውድብኩም እንተ ኢሎምና እንታይ ክንብሎ ኢና? ከም ትገብር ነይራ እንደ። ዳሕራይ ከዓ ልክዕ ከምታ እሶም ተደፊኦም ሳሕል ምስ ኣተዉ ዳግመ ርእይቶ ገይሮም እንደገና ዳግመ ምትሳእ ገይሮም ዝመፁ ስለምንታይ ክንገብር ኣይከኣልናን ንሕና? ስለምንታይ ክንገብር ኣይከኣልናን? ተመሊስና ድማ እዚ ከይኣክል ድማ ኣብ ደገ ምስ ወፃና ድማ ኩላህና ነናትና ውድብ ክንገብር ካብ ፈቲና። ዘይኮነ በዓል ሙሴ ክጥቀሱ ፀኒሖም ሕጂ። እዞም ኩሎም ካልኦት እንድሕር ኣስማቶም ክጠቕሶም ደልዮ ኮይኖም ኣባና ኣብ ተጋድሎ ሓርነት ኤርትራ ዝተቆንፀሉ። እዚ ሲ ንሕና ሕጂ what happened ድሕሪ ነፃነት እንታይ ኩን? ብዛዕባ ድሕሪ ነፃነት ከ እንታይ ትምህርቲ ይወሃብ ነይሩ? ተጋድሎ ሓርነት ኤርትራ ወይ ብህዝባዊ ግንባር ሓደ ዓይነት ትምህርቲ እኮ ይወሃብ ነይሩ። እቶም ናይ ሓፋሽ ውድባት ኣብ ህዝቢ ቀሪቦም ዝዛረብዎ ዝነበሩን እቶም ህዝባዊ ስርዒት ናትና ኣብ ህዝቢ ቀሪቦም ዝዛረብዎ ዝነበሩን ሓደ ዓይነት እዩ ነይሩ። ኩላህና ንሓንቲ ዲሞክራሲያዊት ኤርትራ፣ ንሓደ ህዝባዊ መንግስቲ ኤርትራ ንቃለስ ከም ዘለና ጌርና ኢና ንዛረብ ነርና። ሕጂ ግን what happened? ኣይረኣናን ከምኡ። ህዝባዊ መንግስቲ ይረኣና፣ ዲሞክራሲያዊ መንግስቲ ይረኣና። እዚ ነቲ ህዝቢ ንግለፀሉ። ድሓር ከዓ እቲ ኣብ ዓዲ ዘሎ ሰብ ክሰምዓና ኣለዎ። እዚ ወፃኢ ዘሎ ኣይኮነን። ኣነ እዚኣ ርእይቶ፣ እዚኣ እንተተገይርና ጥራይ ኢና ክንዕወት ንኽእል እየ ኢለ ይኣምን። ጽቡቕ መልሲ ፍጹም። ኣብዚ ክንሪኦ ዘለና ነገር እንታይ እዩ? እዚ ምልኪ ናይ ኢሳያስ ኣፈወርቂ ካበይ ጀሚሩ፣ ኣበይ በፂሑን ኣበይ ከኸይድ ኣሎ ንምግላፅ ደኣሉ ንድሕሪት ተመሊስና ክንሪኦ ዘገድደና እምበር፣ ዓይነት ውድብ እንታይ ተራ ነይርዋ፣ እተን ውድባት እንታይ ጌጋታት ነይርወን፣ ከመይ ኢሉ ኣብዚ ደረጃታት እዚ ተበፂሑ ንዝብሉ ነገራት ከምቲ ፍጹም ዝበሎ ነናቱ ኣመፃፅኣ ታሪክ ኣለዎ። ስለዝኾነ ንሕና ከዓ ተጋድሎ ሓርነት ኤርትራ ኮይንና ኣይኮንናን ንጋባእ እንቃለስ ዘለና። እንታይ ደኣ እቲ ህዝቢ ኤርትራ ተጠርኒፉ ጉዳዩ ክሰርሓሉ ኣብ ዝኽእል ደረጃ ክበፅሕ ምእንቲ ክእል እዩ። ስለዝኾነ ከዓ ንኩሉ ኣብዚ ዝግደስ እቃለስ እየ ዝብል ዓብዪ ግምት ሂቡ፣ ክፅዕረሉን ክቃለሰሉን ክኽእል ምእንቲ እዩ። ዝተረፈ ግን መላኺ ኢሳያስ ኣፈወርቂ ካበይ ናበይ ንዝብል እዩ እቲ ካብ ድሕሪት ምልስ ኢልና ክንሪኦ ኣገዲሱና እምበር ከም ውድብ እንድሕር ኮይኑ ጉድለታት ስለ ዝነበራ እዩ ተጋድሎ ሓርነት ኤርትራ ካብ መበገሲኣ ጉድለታት ስለ ዝነበራ እዩ ንባዕሉ እቲ ብሓሙሽተ ክፍልታት ምምቃላ ብዘይ ምኽንያት ኣይኮነን። ስለምንታይ ኣብ ሓሙሽተ ክፍልታት እሞ ከዓ ብቀቢላዊ ኣገባብ ምምቃለን ካብ ኣልጄርያ ዝተወርሰ ኣገባብ ቃልሲ እዩ ነይሩ። ግን ኣልጄርያ ኩሉ ሓደ ሃይማኖት ዝስዕብ ህዝቢ፣ ተቃላሳይ ህዝቢ ኮይኑ ብሬጅንስ እዩ ተመቃቂሉ። ነቲ ሬጅንስ ነናቱ ብሬጅንስ መቃቂሉ ከውፅኦ ስለ ዝመደበ እዩ ነይሩ። ናትና ግን ብሬጅንስ ዘይኮነ ብቀቢላዊ ኣገባብ ኣተሃናንፃ እዩ መፅዩ። ስለዝኾነ እቲ ተጋዳላይ ከዓ ስለ ዝነቕሓሉ እቲ ኤርሊ ተቃላሳይ ናይ 60ታት ከምዚ ጌርና ሓንቲ ሃገር ነፃ ክነውፅእ ኣይንኽእልን ኢና። ስለዝኾነ ከዓ ኢሉ እቲ ናይ እስላሕ ምዕራይ ገድሊ ኢሉ ዝተበገሰሉ ቀዳማይ ናይ ጀብሃ ናይ ምእራም ስጉምቲ ናይ ሰራዊት እዩ ነይሩ ማለት እዩ። ኣብቲ መስርሕ እናተኣረመ ዶ መፅዩ? እናተኣረመ መፅዩ፣ እናዓበየ ዶ መፅዩ? ግን በቲ ዝዓበየሉ መጠን እናተኣረመ ሓድነቱ እናረጋገፀ ግን ኣይመፅን ሰውራ ኤርትራ። ምክንያቱ በቲ ምፍንጫል ድሕሪ ሕጂ ይኣክል ዝብል ጀብሃ ብዝወሰዶ ስጉምቲ፣ ምክንያቱ ናይ ሓሙሽቲአን መናጥቕ ሓድነት ተገይሩ ኣሎ። ስለዚ ሓደ ውድብ ተሰሪሑ ኣሎ። ካብኡ ድሕሪ 2 ዓመት ሃገራዊ ጉባኤ ተገይሩ ህዝብን ሰራዊትን ዝሳተፎ ቃዋሚ መሪሕነት ናይ ሰውራ ኤርትራ ክስራሕ ተባሂሉ። ግን ኣብ መንጎኡ ዑስማን ሳልሕ ሳበ ካብ ስልጣን ናይ ላዕለዋይ ባይቶ ስለ ዘልገሰ፣ እቶም ኣብኡ ዝነበሩ ከዓ በዓል ኢድሪስ ማሕሙድ ኣደም ምስ ጀብሃ ስለ ዝተረፉ፣ ጎንፅታት ናይ ምዕራብን ምብራቕን ቆላ ብዘንፀባርቕ መገዲ ስለ ዝተራእየ ዑስማን ሳልሕ ሳበ ናይ በይኑ ውድብ ክሰርሕ መፅዩ ማለት እዩ። ስለዚ እንድሕር ናብኡ ኣቲና ብዙሕ ኢና ካብዝን ካብትን ኣኻኺብና እንታይ ኣብዚ ብፅሕና ክንብል እንኽእል። ስፐሲፊካሊ ሕጂ ሃገርና ናበይ ትኸይድ ኣላ? ስለምንታይ እዩ ህዝብና ልኡላውነቱ ተጨፍሊቑ ዘሎ? ልኡላውነት ሃገር ክንብል እንከለና ልኡላውነት ህዝብና ማለትና እዩ። ልኡላውነት ዘይብሉ ህዝቢ ልኡላዊት ሃገር ክትህልዎ ኣይትኽእልን እያ። ስለዝኾነ እንታይ እዩ ዝኸውን ዘሎ? ከይመሃር ክድንቁር ተገይሩ፣ ኮነ ተባሂሉ፣ ኮነ ተባሂሉ ክድንቁር ተገይሩ፣ ላዕለዋይ ትምህርቲ ክህልዎ ከም ዘይብሉ ተገይሩ። እቲ ሓድሽ ወለዶ ብንሶም ዝበልዎ ክኹስኮስ ተገይሩ፣ ካብቲ ንቡርን ወግዕን ናይ ወለዱ ተነፂሉ ኣብ ትሕቲ ታሪኽን ወታደራዊ ትምህርትን ናይ ህግደፍ ክዓቢ ኮይኑ እንታይ ይገብሮ? ንታሪኽ ሰውርኡ፣ ነቶም ዝተሰውኡ ጀጋንኡ ብጥምዙዝ ኣገባብ እናኾስኮሱ ከዕብይዎ ዕድል ረኺቦምሉ ማለት እዩ። ኣብ ህዝባዊ ግንባርን ጅግና ሰራዊትን እናበሉ ይቓንይዎ ዘይኮነ፣ ጸላእቲ ከኣ ኣብ ከባቢኡ የስፍሩሉ። ስለዚ እቲ ጅግና ዘረከበካ ሃገር ክወስድዋ ደልዮም እዮም ብምሽቑራርን ብምፍርራሕን ኣብ ውግእ ከእትዎ ብቐሊሉ ክኢሎም። ምኽንያቱ ስለምንታይ ኢሉ ክመራመር ዘይክእል ሓድሽ ወለዶ ስለ ዝኾነ፣ ስለ ዝተዓመፀ ማለት እዩ። ንእስነቱ ዝተዓመፀ ወለዶ እዩ። ንእስነቱ ዝተጠልፎ ወለዶ እዩ። ስለ ዝኾነ እዚ ዕድል እዚ ንዓቶም ክሰርሕ ብዘለዎ መገዲ ሰሪሖም። እሞ እቲ ዘገደሰና ነጥቢ እምበኣር፣ ኣይተ ኢሳያስ ኣፈወርቂ ከመይ ገይሩ እዩ እታ ዳዊት ዘለዓላ ሕቶ ናይ ሃገር ጉዳይ፣ ናይ ህዝቢ ጉዳይ ብምሉኡ ኣብ ኢድ ሓደ ሰብኣይ ክወድቕ ክኢሉ ንትብል ህዝብና ክነቕሓሉ ብዝኽእል መገዲ ነቒሕሉ ኣለልይዎ። ሕጅስ ይኣክል መቕዘፍቲ ደቅና፣ ሕጅስ ይኣክል ምድንቋር ደቅና፣ ሕጅስ ይኣክል ድኽነትና። ብዘይካ ምስ ህግደፍ ዝሰርሕ እንተዘይኮይኑ ናፃ ንግዲ ክሰርሕ ዝኽእል ወይ ናፃ ፋክተሪ ወይ ኢንዳስትሪ ክተክል ዝኽእል ኤርትራዊ የለን። ኩሉ ኣብ ትሕቲ ህግደፍ እዩ። እቶም ምስኡ ኮይኖም ማዕሪኡ ዝህብትሙ፣ ንነብሶምን ንዕኡን ዘህብትሙ፣ ነቲ ህዝቢ ከዓ ዝምዝምዙ ውሑዳት ጥራሕ እዮም ህይወት ክህልዎም ዝኽእል። ስለ ዝኾነ በዚ ዝተላዕለ እዩ ክብል ኢለ ኣነ እቲ ቁሩብ ንድሕሪት ተመሊስና ክንዘራረበሉ ዘገደደ ማለት እዩ። ኣብዚ ውድእ ካሊእ ሳባ። እወ፣ ኣብዛ እንተኣሽሙ ትብል ዘረባ ቁሩብ ክውስኽ። እንታይ መሲሉካ? ህዝብና ሒዝዎ ምስ ጸኒሑ፣ ኩናት ባዕሉ ፈጢሩ፣ ምስ ትግራይ ኣዋጊኡ፣ ዶብ ተባሂሉ፣ ዶብና ተታሒዙ ተባሂሉ ምስ ጸኒሑ፣ ዕርቂ ዝበሃል መጺኡ ማለት እዩ። ኢሳያስን ኣብን ተዛሪቦም፣ እቲ ምስክናይ ህዝቢ ተጸቢዩ ጸኒሑ። You guys leaving? We're staying the night. ቀጽል። ዝብል ጸኒሕዎ፣ እልል ኢሉ ተቐቢሉ ማለት እዩ። ሕጂ እቲ ብደገ ዘሎ ሓይሊ ቁሩብ ነይሩ ተዝኸውን፣ ምስ ህዝቢ ርክብ ነይርና ተዝኸውን፣ ሕተት፣ ዶበይ በል፣ የሐንጽጽ ዝብል መልእኽቲ እንተነሕልፍ ወይ ናብኡ መንገዲ እንተንመርሖ፣ ነዚ ሕጂ ሓሸውየ ተፈጢሩ ዘሎ ኣይምመፀን ኢለ ኣምን ማለት እዩ። እቲ ብክልቲኡ ወገን እቲ ህዝቢ ተቐሪቡ ክስታይ ምስ ገበረ፣ እቲ ኩሉ ነገር ሕጂ ንሕና ይኣክል ኢልና ተላዒልና፣ በተን ሓንቲ ክልተ ዘረባ ኢሳያስ ዝደረበልና ፈሪሕና ተዛሪብና፣ ግን ኣብቲ ውሽጥና ዝተላዕለ ናዕቢ ክሰግር ኣይከኣለን። እዚ እንታይ የርእየኩም? ድኽመት ናይ ተቃዋማይ እዩ ዘርኢ ዘሎ። ኣብ ኢዶም ስለ ዝኾነ ፋሕ ኢልና። እቲ ሓይሊ እቲ እንተዝቕፅል ነይሩ፣ ነዚ ሕጂ ወሪዱ ዘሎ ጠጠው መበሉ። ኣነ ዝክር እየ፣ ሓደ ቆልዓ ካብ ዳላስ እንታይ ኢሉ ተዛሪቡ መሲልኩም? ኣብ መንጎና ሰብ ኣሎ፣ ኣብዚ ዮሱፍ ድዩ ገለ ሽሙ ቆልዓ፣ ንእሽተይ መንእሰይ ዝቐረባ ግዜ ዝወፀ ሰብ ኣለና፣ እዚ ይኣክል ነገር ኣለዎ እንተበለ፣ ሓደ ሰብ ሰሚዑ ነቲ ይኣክል ክንዕቆ ኣይከኣልናን። ከመይ ጌርና ኢና እቲ ኣብ ኢድ ኢሳያስ ዘሎ ህዝብና ክንለዓል ዝደልዮ ዘለና? ንሕና እኮ ኢና ሓይሉ ንዑስ፣ ንሕና ኢና። ንሕና ክንለዓል ዘይከኣልናሲ፣ እቲ ህዝብና ብምንም ዓይነት መንገዲ ክለዓል ኣይክእልን እዩ። ሽዑ ትሒም ትሒም ኢሉ እዩ። ንሕና ፋሕ ምስ በልና ክሳብ ሕጂ ኣለና። እቶም ይኣክል ፋሕ ኢልና ክሳብ ሕጂም ፋሕ ስለ ዝበልና፣ ዋ፣ ግደፉ፣ ነቶም ወጊኦም ዝደፍኡና ገሌና ደጊፍና ብኦም ክንኣቱ ንደሊ ኣለና። ነዚ ክንሓስብ ዘይንኽእል ሰብ ኢና ደገ ዘለና። ነቶም ኣብ ማእከልና ኣትዮም ነቲ ሓንቲ ውድብ ኣውፂኦም ንዕኡ ፈጢሮም ሕጂ ከዓ ንዑ ንብሎም ኣለና። ሕጂ እዚ ድኽመት ኣሎ፣ ትምህርቲ የድልየና ኣሎ። ንምንታይ ዝብል ትምህርቲ? እንታይ ኢኻ ትብል ዘለኻ ኢሉ እንካብ ምፅራፍ ነጥቢ ሂብካ ምልጋስ ንፀላኢኻ። ኣበይ ዘሎ ፀላኢ? ኣብ መንጎና ኣብ ደገ ዘለና ፀላኢ ክነልግሶ ኣለና ንቕድም። ሕጂ ነቲ ህዝቢ፣ ነቲ ህዝብና ደቁ ኣብ ዘይስርሖም ኣብ ኣዲስ ኣበባ ዘለዉ ሓንቲ መልእኽቲ ነጊርናዮ ኣይንፈልጥ ኢና ነቶም ዝሞቱ ዘለዉ። እዛ መልእኽቲ እዚኣ ዘሕለፈ ተቃዋማይ ሰሚዐ ኣይፈልጥን እየ። ውላድካ ኣብዚኣ ኣሎ ዝብል፣ ሕተት ዝብል። ኣብ ክንድኡ ንብል ኣንታ ድረፍ ዝበልካዮ እባ፣ ኣንታ በዚ ተዛረብካ እባ። ሕጂ ነዚታት ሲ ከመይ ጌርና ነጥፍኣዮ? ኣብዚ ባይቶ እዚ ኣምፂና፣ ኣብዚ ነናይ ሕድሕድ ምርድዳእ ባይቶታት ኣምፂና ኢና ነጥፍኦ። ሕጂ ከምዚታት ዓይነት ትምህርቲ ንጋባእ ክትህብ ኣነ ርእይቶ የቕርብ ኣለኹ ማለት እዩ። ነዚ ነጥብታት ንዓና ዘዋቕዕ እንዳልዓለት ኣብ መዕለቢኡ ክተውድቖ ማለት እዩ። እዚኣ ተጌርና ንኣቱ ንብርትዕ፣ ጠጠው ዘብለና የብልና። ሕራይ በሉ። Thank you። ጽቡቕ ሳባ። ኣብዚኣ ክብሮም ርእይቶ ኣለካ ዶ? ኣነ ጥራሕ ማለተይሲ I don't know፣ ሓደ ጋብ ይረአ ኣሎ ኣብ መንጎ እዚ ሓድሽ ወለዶ ዘሎ ስምዒታትን እቲ ተጋዲሉ ናጽነት ዘምጸ ኣካልን ኣብ መንጎኦም ዳርጋ ኣልኩሱልና ዝዓይነቱ ንኸውን፣ ግን ከምቲ ንሕና እተጸበናዮ ንኸዱ ስለ ዘይኮኑሲ፣ ኣብ መንጎ እዚ ክልተ ወገን እዚሲ እንታይ ተተገብረ ሓይሽ? ኣትሊስት ሓደ ስጡም ቃልሲ ክኸይድ ትኽእለሉ መንገዲ እንተሎ ማለት እየ። I hope እንድዒ ሰምዓኒ ዘለኻ? ኖ። እወ፣ እወ። ስማዕ ኣለኻ። ስለዚ ሲ ከምኡ እዩ ዝረአ ዘሎ እሞ፣ ኣብ መወዳእቱ ኣብፂሕናዮ እቲ ቃልሲ ክንብል ነቲ ስርዓት ምልጋስን ምትክኡን ምኾነ ነይሩ ማለት እዩ። ግን ኣብኡ ክንበፅሕ ንኽእል የለናን። ስለዚ ሲ እንታይ ተገብረ ሓይሽ ትብል ርእይቶ እዩ ዘለኒ እሞ ገለ ኣብኡ እንታይ ገለ እንተበልካ ማለት እየ። ኦኬ። ዳዊት፣ ኣብዚኣ ዳዊት ምሳ ደሊኻ ድያ? ኣለኹ። ዕድል ተሂብካኒ። ጽቡቕ፣ ቀጽል። እታ ሕቶ ዝሓተትኳ ኣለኹ ዶ? እወ። እታ ሕቶ ዝሓተትኳ ኣብዛ ናይ መወዳእታ ቀቅድሚ ስቶ ከማን ቁሩብተይ ዳርጋ ኣተኪርካ ናብኣ ከተድህብ ጀሚርካ ነርካ። ሕጂ እውን እዚ ብጻይና ስሙ መሃብ ክብሮም፣ ክብሮም። ክብሮም ዝብላ ዘሎ ምስኣ ትኸይድ እያ። ኣነ እቲ ቀንዲ ዘምጻእክዋ እቲ ጠንቅና ንምፍላጥ እዩ። እዚ ድማኒ ንሕና ኢና። ጠንቂ ናይ ውድቀትና ንሕና ኢና። ስለምንታይ እንተ ደኣ ኢልካኒ፣ ኩሉ ግዜ ኣቦታትና ከም ዝብልዎ፣ ሓደ ሰብ ካብ ጥቕሙ፣ ካብ ዓቕሙ ንላዕሊ ክገብር ኣይክእልን። ካብ ዓቕሙ ንላዕሊ እንተ ደኣ ክገብር ክኢሉ፣ እንድሕር ሃቂኑ መስለካ ኣይዕወትን እዩ። ወይ ካብ ዓቕሙ ንታሕቲ እውን እንድሕር ገይሩ ኣይዕወትን እዩ። ሕጂ እንታይ ንምምጻእ፣ ንሕና ከም ህዝቢ ኤርትራ ዋላ ሰውራ ክንጅምር ከለና፣ ተረዲእካኒ፣ መስፍናዊ ባህርያት ተዓብ ሃገር ዝበሃል ኣይረኣናን። ኣምጺናያ ከማን ክንመሃረላ ብሃገራዊ መሓደር እዚ ክንፈልጦ ኣለና። ስለዚ ህዝብና ኣይመቕሎ። ሓደ ሓረስታይ ክፍሊ እዩ። እቲ ማለት 80 ካብ ሚእቲ ናይ ህዝብና ሓረስታይ ክፍሊ እዩ። እቲ ካልኣይ ከዓ እቲ ፊደል ዝቆፀረ ኣብ ክልተ መቕሎ ማለት እዩ። እቲ ሓረስታይ ህዝቢ ባህርያዊ ዝኾነ ፍቕሪ ናይ መሬቱ ኣሎ። ካብ ባህርዩ። ስለምንታይ እታ መሬት ሓንቲ መንበሪቱ እንታይ ይበሃሉ ስለ ዝኾነት ብዘይ ከዓ ህይወት እያ። ንዚኣ ክብል ሓረስታይ ብጣዕሚ ተዋጊኡ ነፃነት ኣዕዊትና እዩ። እዚ ኩላህና ክንኣምነሉ ዘለና እዩ። ነፃነት ግንባር ሓረስታይ 90 ካብ ሚእቲ፣ 80 ካብ ሚእቲ ሓረስታይ ኣዕዊትና እዩ። ንመሬት ክህብ ስለ ዘይደሊ ኣዕዊትና። ግን ፊደል ዝቆፀረ፣ ሕጂ መንእሰይ ገለመለና እንፈላልዮ፣ ፊደል ዝቆፀረ ኣካል ግን ገዛ ርእሱ ኣብ እንታይ ይበሃል ኮይኑ እዩ፣ ኣብ ድሕረታት ኣለዎ፣ ድሕረታት ኣለዎ። እዚ ድማ ስለምንታይ እሱ ከዓ ኣብ ፖለቲካ ኣስዒሩና። ንሕና ሕጂ ህዝቢ ኤርትራ ብብረቱ ተዓዊቱ ነፃነቱ ኣምፂኡ እዩ፣ ከምቲ ዝበሎ ከምቲ ዝተበገሶ ገይሩ እዩ። ንሕና ግን ኣብ ዘይ ንፈልጦ ፖለቲካ፣ ኣብ ዘይ ዘለና እንታይ ይበሃላት፣ ኣብ ድሕረታት ተመርኪስና ደረጃ ንቕሓት ሃገራዊ ቃልሲ ሓደ እንታይ መሰካ ወዲ ሃገር ኮን ወዲ ሃገር ኣብታ ሃገር እቲኣ እንተማእማእኒ ፅቡቕ ንዓይ ዝጠቅም ነገር ኮፍ ክብላ እየ። እንተ ዘይጠዓመኒ ግን ዋላ ሃገረይ ግዲፈ ኣብ ጠዓመኒ ኣቦታትና እንታይ ይብሎ ሓሰኻ ደንበብ ዝለምለመሉ እዩ ዝበሃል እዚ። እቲ ካልኣይ ሃገር ናቱ ጥቕምን ማዕረ ማዕረ ዝወስድ እዩ። ጥቕሚ ናቱ ማዕረ ማዕረ ምስቲ ናይ ሃገር እዩ። ጥቕሙ ማእሚእዎ ዝኸይድ ሃገር ክርስዕ እዩ። ሃገር ከዓ ብሓደ ሓደ ወገን እንተ ናይ ሃገር ከዓ እንታይ ይበሃል ተገይርዎ ከዓ ኣብኡ ዝኸይድ እዩ። እቲ ሳልሳይ ከዓኒ እቲ ፍቕሪ ሃገር እዩ። ፍቕሪ ሃገር ስኢልካ ባዕልካ ተምፅኦ ኣይኮንከን፣ ከፍቅር ኢልካ ተምፅኦ ኣይኮነን። ባዕሉ ዝስወጠካ ኣብ ላዕልን ታሕትን ከብለካ ዘይክእል። እንድሕር ርኢና ካብዚ ፊደል ዝቆፀረ ኣካል እንድዒ ኣነ ብግምተይ ዝብል 2 ካብ ሚእቲ ፍቕሪ ሃገር ዘሎ ኣይተራእየን። እቶም ፍቕሪ ሃገር ዝነበሮም ሕሕ እናበሉ እምባሕ እናበሉ ትጋገ ኣለኻ እናበሉ ንኢሳያስ ይኹን ዋላ ንመሪሕነት ጀብሃ ተቐቲሎም እዮም። ፍርዲ ተቐቲሎም እዮም። እቶም ዝተረፍና ከዓኒ ልክዕ እቲ ከይተምሃርና ናብኡ ኢና ንስዕብ ዘለና። ስለዚ ንሕና ኣነ ይብል ኣብዚታት ብዝያዳ ህዝብና ከመይ ጌርና ነልዕሎ፣ ንቕሓቱ ከመይ ገይሩ ኣብ ዝለዓለ ደረጃ በፅሕ፣ እንታይ ይበሃል ክንገብር ማየትና ዝሓሸ እዩ። ከምኡታት ኣምፂና እንታይ ይበሃል ተገበርና። ሕጂ እቲ ሓደ ከምዚ ገይሩ፣ እቲ ሓደ ከምዚ ገይሩ፣ ኢሳያስ ዝሕመየሉ ኣይኮነን። ናህና ብዝለዓለ ንሕና ኢና ንሕመ። ንሕና ኢና መሳርሒ ኮይንናዮ ኣብዚ በፂሕናዮ። ንሕዋትና ክንቀትል ስቕ ኢልና ምስኡ እንታይ ይበሃል ንገብርና። ስቕ ኢልኩ ክእዘዘና ካብቲ ዝነበሮ ምስቲ ዘለዎ ግደማዊ ዕላማታት ተዓዊቱ እዩ። ናህና ድኽመት እዩ ከዓዊቶ። ንሕና ካብ ዓቕምና ንላዕሊ ሃገር ኣይፈለጥናያን ንሕና። ፒሪየድ። ሃገር ገና ኣይተሰወጠና። ንክስወጠና ከዓ ብጅግንነት ካላ ሓረስታይና ጅግንነት ኣምፂናዮ። መፂኡ መፂኡ ከማን ጠጠው ኢሎም ተዋጊኦም ኣምፂናዮ። ኣይተጠቐምናሉን። ኣይተጠቐምናሉን ክንመሃረሉ። ኣይ ናይ መዓልቲ እዩ ኢሳያስ ሃገራዊ ጉባኤ ካብ መጀመርያ ክሳብ መወዳእታ። ስለዚ ኣብዚታት ነተኩር፣ ኣብዚታት ንካታዕ እየ ዝብል ኣነ ዘለኹ። ንሕና ሲ እቲ ንቕሓትና፣ ደረጃ ንቕሓታትና ካብ ቁፂ ምፂ ኢልካ ክልተ ክልተ ዓይኒ እናረኣኻ ኣብ ሓደ ኣትኪልና ፍቕሪ ሃገር ዝቋፃፀረካ ደኣ እምበር ኣይትቋፃፀሮን ኢኻ። ኣፍቂሩ ዝፈልጥ ሰብ ተዳሃልዩ፣ እሱ ፍቕሪ ይቋፃፀረካ እዩ። ኣብኡ ደረጃ ክንበፅሕ ክንክእል ኣለና። ሃገርና ከነድሕን ኣብ ሰዓት እዚ ብሃገር ንዛረብ። እንታይ ኣድኪምና፣ እቲ ጠንቅና ንፍለጦ። ድኽመት ንተኣመነሉ። ንሓፍነት ዝበሃል ኣሎ፣ ኣብ ሰለስተ ዝምርኮስ ኣብኡ ኢና ዘለና። እዚ ንሓፍነት እዚ ይትረፍ። ሃገር ከይሓዝና ሓንቲ ነገር ክንገብር ኣይንኽእል። ፋሕንጎ ኣነ ውድብ ከይደ ሒዘ ክትገብር ኣበይ ከይደ ክጥቀመሉ? ኣብዚ ነተኩር በጃኻትኩም። ኣብዚታት ነንሕድሕድና ንመሃሃር፣ ክምህሩና ዝኽእሉ ዓበይቲ ምሁራትን ተመክሮ ዘለዎም ከማን ነዋስእ ኣብዚ ንዓድም ኣብዚ ውድብ። ግርም። ፍጹም ኢልካ ድሓፍ ኣቢልካ ኣለኻ? I think so, yeah, ትሪኣ ኣላ መስለኒ። እታ ክብሮም፣ ኣብ መንጎ እቲ ተቓሊሱ ዝመፀ ወለዶን ኣብ መንጎ እቲ ሓድሽ ወለዶን ጋፕ ይረአ ኣሎ። ስለዝኾነ ሲ፣ ብምንታይ ክግለጽ ይከኣል፣ እንታይ ክግበር ይከኣል ዝብል ሕቶ ኣቕሪቡ ኣሎ፣ ኣይተመለሰትን። ስለዚ ምስ ርእይቶኻ ክትምልሳ እንተኽኢልካ ጽቡቕ። Well, ኣነ might answer or not፣ ግን እንታይ ክብል ደልየ ዘለኹ፣ እቲ ሓረስታይ ክብል ጸኒሑ ዳዊት። ሓረስታይ፣ ሓረስታይ፣ ሓረስታይ። Yes። እቲ ሕጂ ተወፂዑ ዘሎ ኸ እሱ እዩ። እታ ቃልሲ ዘዕወታ ንሱ እዩ። ካልእ በብዓቕሙ ገይሩ እዩ። እቲ ሓረስታይ ግን 100 ካብ 100፣ ኣነ ቅድሚ ሕጂ ዝበልክዎ ሕጂ እውን ክደግሞ ዝደሊ፣ ሰበይቲ ምግቢ ናብ ድፋዕ እንዳወሰዳ ከለዋ ነፋሪት ነቲ ሓዚለንኦ ዝነበራ ቆልዓ ወቂዕዋ፣ ተሰዊኡ እቲ ቆልዓ። እቲ ተጋዳላይ ኣርኪብወን ሲ ሓረስታይ እየን፣ ሰይቲ ሓረስታይ እየን። ኣደ ኣደ ተወቂዕክን ኣለኽን ኮፈላ ኢልወን። ኣነ ኣይኮንኩን፣ እቲ ወደይ ተወቂዑ ኣሎ እሞ ምስቶም ስውኣት ቅበርዎ ኢለ። ከምዚ ገይሩ እዩ እቲ ህዝቢ ነፃ ኣውፂእዋ ነቲ ሃገር። ግን what's the problem? ሓረስታይ እዩ ተወፂዑ ዘሎ ሕጂ። ሕጂ እንታይ ኢሉ ክዛረብ ከሎ፣ እቶም ኣቦታትናስ እንታይ ይብሉ ነይሮም? ሓሰኻ ደንበስ ናብ ዝለምለመሉ ኢሎም ክብል ጸኒሑ። ሓቁ እዩ። መን እዮም እቶም ሓሰኻ ደንበ? ንሕና። ኣብ ዝለምለመልና ኸዓ ከድና፣ ዓድና ኸዓ ረሲዕና። ኣነ ካብ ገዛይ ክወፅእ ከለኹ ኣጋጣሚ ኮይንኩ ኣይተሰዋእኩን። ኩላና ካብ ገዛና ክንወፅእ ከለና ሲ ነታ መስዋእቲ ኢልና ኢና ወፂና፣ ግን ኣይተሰዋእናን። ግን ከኣ ከምዛ ዝበላ ናብ ዝለምለመልና ቦታ ከድና ረሲዕናዮ። ስለዚ እታ ንሕና ክንገብራ ዘለና እንታይ እያ? ነቲ ሓድሽ ወለዶ ነቲ ታሪኽ ፍልልይ ኣብ መንጎ ተጋድሎ ሓርነት ኤርትራን ህዝባዊ ግንባርን ክንገልጸሉ ከለና ይደናገር ኣሎ። ንሕና ግን ነዛ ዘርኡ መጀመርያ ዝበልካያ እሳ ክትከውን ኣለዋ መንቀሊትና። ነዛ ሕጂ ዘላ ህልዊ ኩነታት ክንገልጻ ከለና ክብገስ ከሎ ከምኡ ከም ዝነበረ እሱ። ኣነ ክብገስ ከሎ ኣሕመድ ናስር ከምኡ ነይሩ፣ ክብገስ ከሎ ዓብደላ እድሪስ ከምኡ ነይሩ፣ ክብገስ ከሎ መልኣከ ተኽለ ከምኡ ነይሩ እንተበልኩ፣ it doesn't give any meaning because they are not in power። እዚ ስልጣን ዘሎ ግን ክብገስ ከሎ ከምዚ ገብር ነይሩ። ሕጂ ይኮነን ትማሊ ነፃ ምስ ወፀ ኣትዩ ከምዚ ዝገብር ዘሎ። ስለዚ ንስኻትኩም ከዓ ትርእይዎ ኣለኹም፣ እዚ ዓዲ ከምዚ ኮይኑ ኣሎ፣ ከምዚ ኮይኑ ኣሎ፣ ከምዚ ኮይኑ ኣሎ፣ ከምዚ ኮይኑ ኣሎ፣ መውፅኢ ኣፍና ክኸውን ኣለዎ እዚ ሕጂ ዘሎ። ምክንያቱ ከምታ ቀዳማይ ዝበልና ኣብቲ መጀመርያ መጨረሻ ዝነበርኩሉ እንታይ ኢልና ነርና? እቲ ስልጣን ነዚ ሓድሽ ወለዶ ከነረክቦ እንዲና ንብል ዘለና። እንተዘይኮነ እቲ ነዚ ስልጣን ዝርከብ እንታይ ኢሉና ሓደ፣ ኣነ ደገድሰኒ እዚ ሰብኣይ እዚ ወሪዱ ብድሕሪኡ ሰይጣን ድዩ ዋላ እንታይ እዩ ዝመፅእ ንዓይ ኣይገድሰንን እዩ፣ እዚ ሰብኣይ ጥራይ ክወርድ ኣለዎ ኢሉኒ። ኣነ ግን የገድሰኒ ኢለ። መለሳ ጣይታስ ብኩዖ በሃል እንድሕር ነዚ ልጊሰ ካልእ ከምኡ ደምፅእ ኮይነ እሱ ይፅናሕ። ግን ነዚ ውሪድና ነቲ ህዝቢ ክሓቁፍ ዝኽእልን ነቲ ህዝቢ በቲ ዝተደልየ ኣገባብ ክወስድ ዝኽእልን ኣብ ስልጣን ከነምፅእ እንድሕር ኮይና፣ እዛ ዳዊት ክብላ ዝፀንሐ ምስዚ ሓድሽ ወለዶ ሓሰኻ ደንበ ናብ ዝለመለመሉ ኣይትኹኑ። እዚ ብዚ ትቕመጥዎ ዘለኹም፣ እዚ ብዚ ትበልዕዎ ዘለኹም ዘላቒ ፍታሕ ኣይኮነን ክንብል ኣለና። ኣነስ ንሓደ ወዲ ዘይትመሃር ኢለ ሓደ ስራሕ ሲ ወረቐት ኣምፅእ ኢሎም እሞ ወረቐት እንዶ ፀሓፈልና ኢሉ እቲ ቤተክርስትያንና መፅእ ማለት እዩ። ትምህርቲ ዘይትኸድ እንታይ ክትገብር ኢኻ ሰራሕ ኢለ፣ እንታይ ተማሂርኩም እንታይ ገርኩም ደይ ታክሲ ትዝውሩ ዘለኹም ኢልና ከምዚኣ ገይሩ። እቲ ቆልዓ ዝመሃር ግን ፅባሕ ንግሆ ህዝቢ ክኣሊ፣ ዓዱ ክመርሕ፣ እቲ ኩሉ ዝግበር ክገብር እዩ። ስለዚ ኣነ እንታይ እየ ዝብል ዘለኹ፣ ነቲ ሕጂ እውን ዝደግማ ምስቲ ዘሎ ኩነታት ክንዛረብ ከለና ነቲ ዝሓለፈ ኩነታት እንዳዛመድና ብዛዕባ እዚ ሰብ እዚ ይቐትል ኣሎ ሕጂ፣ ቀደም ይቐትል ነይሩ። ኣስር ኣሎ ሕጂ፣ ቀደም ኣስር ነይሩ። ኩሉ ግዜ መራሒ ኮይኑ ክነብር ደሊ ኣሎ ሕጂ፣ ከምኡ እውን ደሊ ነይሩ ቀደም። ከምዚ ገይሩ እንዲ፣ ከምዚ ገይሩ እንዲ እንዳበልና ግን ነዚ ሕጂ ዘሎ ኩነታት ኣነ ናይ ብሓቂ ዝብለኩም እዛ ኣኽዓየ ዝፀሓፋ እሳ on daily base መዛረቢትና ክትከውን ኣለዋ ኢለ ይኣምን። ክሳዕ ሕጂ ጽቡቕ ክንመያየጠሉ ጸኒሕና ኣለና። ግና እታ ክብሮም ዘቕረባ ሕቶ ብዛዕባ ጉዳይ ሓድሽ ወለዶን ሓቁ እዩ። ምክንያቱ ናብቲ ተቃውሞ ጠቢቑ ተርኡ ክፃወት ዘየኽኣሎ ሽግራት ኣሎ። ኦፍኮርስ ኩሉ ይኮነን፣ ብዙሓት ተሳቲፎም ኣብ ዝተፈላለየ ምንቅስቃሳት ከምኡውን ኣብ ዝተፈላለየ ውድባት ኣትዮም ዝቃለሱ ኣለዉ። ተረኦም ይፃወቱ ኣለዉ። ብዙሓት ከዓ በብምክንያቱ ዝተደናገሩ ኣለዉ ወይ ከዓ ጌጋ ምርጫታት ዝወስዱ ኣለዉ። እሱ ከዓ እቲ ህልዊ ክውንነት እዩ ዘገድዶም ዘሎ። ሓደ እቲ ክመራመሩሉ ዘኽእል ኣመፃፅኣ ሰውራ ኤርትራ ታሪክ ብግቡእ ኣይሓለፈሎምን። ክልተ፣ ንባዕሎም ክመራመሩሉ ብዝኽእሉ ዓቕሚ ትምህርቲ ኣይሰነቑን። ምክንያቱ ታሪክ ፖለቲካውን ብረታውን ቃልሲ ናይ ሃገርካ ፈሊጥካ ሕጂ እንታይ ክግበር ኣለዎ ኣብ ዝብል ክትበፅሕ ካብኣቶም ዝበፅሑ እቶም ዝወሓዱ እዮም እምበር ኣብ ደረጃ ላዕለዋይ ትምህርቲ ዩኒቨርሲቲስ ኣስመራ ተማሂሮም ወይ ጀሚሮም ድሕሪኡ ከዓ ወፃኢ መፂኦም ዝቐፀልዎ መንእሰያት ካብ ዝተፈላለየ ሞያን ዓቕምታትን ይሳተፉ ኣለዉ ኣብ ዝተፈላለየ ኣገባብ ቃልሲ ማለት እዩ። ስለዚ ካሊእ ከዓ ዕንቅፋታት የጓንፎም ኣሎ። ናይ ወገን ዕንቅፋታት ኣሎ፣ ናይ ሃይማኖት ዕንቅፋታት ኣሎ፣ ናይ ቀቢላ ዕንቅፋታት ኣሎ። እቲ ሓቂ ክንዛረበሉ ዝግብኣና ዕንቅፋታት ወፂኡ ክቐርብ ክኽእል ኣሎ። ነዛ ሓንቲ ሃገርና ኩሉ ህዝቢ ኤርትራ ዝኸፈለላ ናብ 100,000 ዝፅጋዕ ሲቪል ህዝቢ ዝሃለቐላ ሃገር እያ፣ ቃልሲ እያ ሓሊፉ። ግደፎ ናይቶም ዲቮትድ ኮይኖም ህይወተይ ንዓኺ፣ ንዓኻ ህዝበይ ኢሎም ዝተቓለሱ ጀጋኑ ተጋደልቲ ዝተሰውኡ ዓሰርተታት ኣሽሓት ዝሰንከሉ ኣብ ቅድሜና ንሪኦም ዘለና ንሪአን ዘለና ጀጋኑ ንጎኒ ገዲፍካ ማለት እዩ። ምክንያቱ ኦልሬዲ ንሃገሮም ስለ ዝሃቡ። ስለ ዝኾነ እቲ መብፅዓ ናይቲ ተቓላሳይ ወዲ ጓል ኣስላማይ ክስታናይ ዝዓለት እዚ ምስቲ ዓለት እዚ ተሓቋቒፉ ብሓደ እናተቓለሰ መስዋእትነት ከፊሉ ብሓደ እናተቐብረ ሃገር ናፃ ዘውፀአ ሕጂ ኣብ ምቅላስ ሓደ ምልካዊ ስርዓት ክንዲ ከማኣቶም ሃገር እንተ ሃገር ተቓሊሶም ሃገር ኮይኖም እዮም ሓሊፎምን ሓሊፈን። ንሕና ከዓ ሃገር ኮይንና ንቃለስ ኣብ ክንዲ ምባል ብዙሕ ዕንቅፋታት ይረኽቦ ኣሎ እቲ ሓድሽ ወለዶ። ስለዝኾነ ኣነ እንታይ ክብል፣ ነዚ ሓድሽ ወለዶ እዚ ቀዳማይ ነገር ኣቕሪብካ እቲ ክመሃሮ ኣለዎ፣ ክፈልጦ ኣለዎ፣ ከለልዮ ኣለዎ፣ ክነቕሓሉ ኣለዎ እንብሎ ኣብ ትሕቲ ምፍንጫል ዘይኮነ ኣብ ትሕቲ ሓደ ሃገራዊ ጉዳይ መልእኽቲ ከነተሓላልፈሉ ክንምህሮ እሞ ናብ ሃገራዊ ጉዳዩ እቲ ካሊእ ትሕቲ ሃገር እዩ ንቕድም ሃገር ናብ ዝብል ብልሒ ክኸይድ ምእንቲ እዩ። ንኩልና ካብ ኩልና ሃገር ትዓቢ። ስለዚ ኢና ምእንቲ ሃገርና ኢልና ተቓሊስና መስዋእትነት ክንከፍል ወፂና ማለት እዩ። ከምቲ ፍፁም ዝበሎ ከዓ ክንደይ ኣብ ውሽጢ ከፊልና፣ ክንደይ ኣብ ደገ ከፊልና፣ ህዝብና ከዓ በቲ ከቕርቦ ዝፈተንኩ ቁፅሪ ብሕማቕ ብኣምሓራዊት ኢትዮጵያ ብኻራ ተሓሪዱ ብዘይ ቃል ዓለም ተዘሪፉ ንብረቱ ዝከኣል መገዲ እናተፃዕነ ተወሲዱ ብናፓልምስ ተቃፂሉ፣ ብክላስተር ቦምብስ ተቃፂሉ፣ ብታንክታት ተጣሒኑ፣ ዓድታቱ ብሓዊ ተቃፂለን፣ ሰብ ከይተርፈለን ጄኖሳይድ ኣብ ልዕሊ ህዝቢ ኤርትራ ተፈፂሙ። እዚ ብግቡእ ስለምንታይ ተባሂሉ ኣቕሪብካ ብዝከኣል መገዲ ከለልዮ ከም ዘለዎ ምግባር ጥራሕ እዩ። ካብ ፀቢብነት ክወፅእ ከም ዘለዎ ምግባር ጥራሕ እዩ። ካብ ሕኸኸኒ ክሓትከካ ዝብልዎ ነገር ክወፅእ፣ ብዛዕባ ሃገራዊ ጉዳይ እየ ዝብል ዘለኹ፣ ክወፅእ እሞ ነታ ሃገሩ እናረኣየ፣ which is ህዝቡ ዝሓልፎ ዘሎ እናረኣየ፣ ኣንፃር ነዚ ኣብዚ ደረጃ ዝብፅሕዎ ዘሎ ህግደፍን ንሃገሩ ከዓ ዝዋገየላ ዘሎ፣ ምስ ኣዕራብ ይዋገየላ፣ ምስ ወፃእተኛታት ይዋገየላ፣ ምስ ኢትዮጵያ ከዓ ብዓቢኡ ምውጋይ ዘይኮነ፣ ከምቲ ቀዲመ ዝጠቐስክዎ ናይ ሓደ ህዝቢ ሃገር እዩ ብምባል ኣምሓራ ብልዕልና ናይ ዝመርሕዋ ሃገር ክሰርሕ ይህርኩት። ነዚ ኢና ንሕና ነዚ ሓድሽ ወለዶ እዚ እቲ ሽግራት ከለሊ ክኽእል ከም ዘለዎ ምግባሩ ንቕድም። እታ ሃገር ሃገሩ እያ። ከመሓድራ ዘለዎ ንሱ እዩ። ክቃለሰላ ዘለዎ ከዓ ንሱ እዩ ኢልና ሓላፍነት ኣብ ምስካሙ ክንፃወት ክንክእል ጥራሕ እቲ ጋፕ ክምላእ ዝከኣል ዝብል ርእይቶ እዩ ዘለኒ። ስለዚ ሰዓትና እናቀረበ ይኸይድ ስለ ዘሎ፣ ፕሮባብሊ ናይ ሓደ 5 ደቂቕ ግዜ ክህብ እየ ርእይቶ ዘለዎ እንተልዩ። ርእይቶ ኣላትና ኣነ ሓንቲ። ኦኬ። ኣነ እታ ርእይቶይ እታ ሓደ ዝወስድዎ ዘሎ ግዜ ኣኺሉ እዩ ክኸይድ እየ። ግን ናይ ኮንትሪቢሽን ወረቐት ክልተ ርእየ ሲ፣ ተወሲኑ ድዩ? ዋላ ሰብ በብዓቕሙ ድዩ ኮንትሪቢዩት ዝገብር ዘሎ? And how do we contribute? ናበይ ኢና ንሰዶ? ዳርጋ ከከም ዓቕሙ እዩ ዝኸይድ ዘሎ። ክንፈ ጀሚሮ፣ መን ኢኻ ትብሎ? ሳባ፣ ከምቲ ኣቐሚጠ ዘለኹ ኣሎ። ዳዊት ብቼክ እየ ሰዲደ ኢሉ፣ ስለዚ ይመፅእ ኣሎ። ስለዚ እቲ እንታይ ኢና ኢልና ነርና? ፕሮባብሊ 100 ነዋፅእ እሞ፣ ደን ናይ ዓመት ናይ ዙም ድዩ ናይ ገለመሌና ሶፍትዌር ድዩ ካቨር ገብረልና፣ ካብኡ ንንዮ ዘድሊ እንተልዩ ከዓ ሽዑ ንመያየጠሉ ኢና ኢልና መስለኒ። ናበይ ዝስደድ ቦታ ኣሎ ድዩ ዋላ is there any account to send it? ኖ፣ ናባይ ይስደድ ዘሎ። ኦኬ፣ ሕጂ that's why እቲ ረሲት ፖስት ዝገብረልኩም ዘሎ። ኦኬ፣ ኦኬ፣ ኦኬ። ዘሩ እዚ ኣነ እሞ ወዲአ ኸይድ፣ ብሱ ክስድ ኣለ። ኦኬ፣ ደሓን ሕደር። ኦኬ፣ ኦራይት፣ ደሓን ሕደሩ። ኩልኩም ደሓን ሕደሩ። ደሓን። ደረብቱ። እሞ ናይ ሎሚ መደብና ኣብዚ ይፍፀም። ኣብ ዝመፅእ ክሳዕ እንራኸብ ደሓን ቀንዩ። ክብርን ዝኽርን ነቶም ምእንታና ብጅግንነት ዝሓለፉ ሰማእታትና።